ሓጻር ዕምሪ፣ መኽሰባ ንዓለም ስኒት ብፍቕሪ። መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ወይ ሶሪ፣ መሊሳ እያ ትድገም እዚኣ። ሶሪ። መርሓባ ኣሕዋተይ፣ ኣብ ዘለኹም ሰላም ክትህልው ተስፋ ይገብር። ሕጂ ከዓ እንታይ ክብለኩም ደልየ፣ መሊሰ ሓጻር መልእኽቲ መሊሰ ክደግመልኩም እየ። 1200 ደጊመ ኣለኹ፣ ግን ደሓን ነቲኦም ዘይትፈልጡ ከዓ ገና ክደግመልኩም እየ ክሳብ ናብ ኩሉ ዝበጽሕ። እዚ ከዓ እንታይ እዩ? በቃ ብሓጺሩ ብኮመንት ከምዝን ከምዝን ኮይነ እሞ፣ ከምዝን ከምዝን ኮይነ እሞ ኢልኩም ኣይትጽሓፉለይ። ሓቂ ሓይሽ ኣይርድኣንን እዩ። ብዙሕ ኮመንት ከማን ኣይርድኣንን እዩ። 3 ወርሒ ኪንዲንግ ገይሮምነይስኒ ከምዚ ኢሎምኒ ገለ። ናይ ምንታይ እዩ? ናይ ስራሕ ድዩ? ናይ ምንታይ እዩ? ናይ ሞባይል ቲከት ድዩ? ናይ ዋትኤቨር ኣይርድኣንን። እቲ ሕቶ ብብዛሕትኡ ግዜ ድሕሪኡ ክንደይ ሽሕን ሚእትን ሕቶ ኣለኒ። ኣብዚ ከዓ ኣነ ኮፍ ኢለ በብሓደ ከምዚ ድዩ፣ እንታይ እዩ፣ ገለ ድዩ ክብል ኣይክእልን እየ። ሓደ ክብለኩም ዝኽእል ከምቲ ኣብቲ ላይፍ ሕጂ ሎሚ ዝበልክዋ ከማን ኩሉ ኣገደስቲ ነጥብታት መብዛሕትኡ ግዜ ኣብ ሽግር ዘውድቐና ዘሎ ኣብ ዩቲዩብ ኣለኩም። ዩቲዩብ ኣጆና ተገዳስነት እንድሕር ኣለኩም መሰልካ ክትፈልጥ ኣብ ዘይዕዳኻ ከይትኣቱ ኣብኡ ኬድካ ረኣዮ። ኣነ ኣብዚ እዋን እዚ ዝሪኦ ዘለኹ ግን ሰኣን ሓደ ክልተ ቪድዮ ምርኣይ፣ ሰኣን ኣፍልጦ ምእካብ፣ ንዓኻ መሰልካ ምፍላጥ ኣብ ዘይዕዳኹም ክንደይ ትኣትዉ ኣለኹም። ገዛ ከውፅኡኒ ደልዮም፣ ስርሐይ ኣውፅኦምኒ፣ ጆብ ሴንተር ቀፂዖምኒ፣ እዚኦም ገፂዖምኒ፣ ኢንካሶ ከምዚ ኢሎምኒ። እዚ መብዛሕትኡ ግዜ ባዕልና ነምፆ ሽግር እዩ። እዚ ከዓኒ ኣነ ሕጂ ምስ ኮነ ንኹላትኩም ካብቲ ሽግር ዘለኹ ከውፃኩም ኣይክእልን እየ። ኣይክእልን እየ። እቲ ግዜ ኣየፍቅደለይን እዩ። በብሓደ ፅን ኢለ ከዓ ክሰምዓኩም ኣይክእልን እየ። እዚኣ ክብለኩም ይደሊ። ተገዳስነት እንድሕር ኣለኩም እቲ ቪድዮ ፈትሽዎ። ሕቶ እንድሕር ኣለኩም ኣብኡ ሕደጉለይ። ናይቲ ቪድዮ እንድሕር ዘይተረዳእኩም ኣሎ ናብ እቲኦም ትካላት ክትከዱ ፈትኑ። ኣነ ግን በብሓደ ወይ ድማ ትኽ ብትኽ ከዓኒ ቡክ ክገብር ደልየ። ክንድዚ ግዜ ኣለኪ ድዩ? ቡክ ክገብር ደልየ። ግዜ ናትክስ ክገዝኦ ደልየ። በቃ እዚኣ እያ ጽፍፍቲ። ሲስተር ከምዚ ዶ? ሓፍተይ ከምዚ ዶ? መዓረይ ከምዚ ዶ? ዋ፣ ንክንደይ ሰብ እየ እሞኒ ኣነ በብሓደ ክምልሰልኩም? እዚኣስ በጃኹም ተረድኡኒ። ኣነ ይስምዓኒ እዩ ብእውነት፣ ዝኾነ ክትሰምዕ ከለኹ ካባኹም ነብሲ ወከፍ ዝጽሕፈለይ ናትኩም ሽግር ናተይ ሽግር እዩ፣ ይስምዓኒ እዩ። ኣፍልጦ ይሃልወኒ እምበር በብሓደ ክሰምዓኩም በብሓደ ክፈትሖ ግን እቲ ግዜ ከማን ኣይፍቅደልካን እዩ። እስኻ ንክንደይ ሰባት እዚኣ ወርሒ እዚኣ ሓጊዝካ፣ ንክንደይ ሰባት ሽግሮም ፈቲሕካ? ካባይ ትደልይዎ ዘለኹም ግን ኩላትኩም፣ ሕጂ ዝረኣኹምኒ ድዩ፣ ዓመት ሙሉእ ዝተኸታተልኩምኒ ድዩ? ትከታተሉኒ ኣለኹም እንዶ? እስኻትኩም ትከታተልዎ ዘለኹም ግን ናይ 1 ደቂቕ ቪድዮ እዩ። ናይ 1 ደቂቕ ቪድዮ ሪኤልካ ከዓ ኣፍልጦ ኣኪበ ክመስለካ የብሉን። እቲ ቀንዲ ኣፍልጦ ኣሕዋተይ ኣብ ነናቱ ፕሌይሊስት ገይረዮ ኣለኹ። መሰልካ ኣብ ስራሕ፣ መሰል ናይ ገዛ ክራይ፣ መሰል ናይ ዝተፈላለየ፣ ናይ ባንክ፣ ኣብ ባንክ ናትካ ባንክ፣ ናይ ኢንካሶ፣ ናይ ክሬዲት፣ መዓት ሽሕን ሚእትን ቪድዮ ሰሪሐ ኣለኹ። ኩላተን ከዓ እቲአን ሽግራት ዘጋጥማና ዘለዋ ከምዚ ዝርድኣኒ ንዓይ ዝተመሳሰለ እዩ። ጸጸኒሑስኒ ሓደ እዩ፣ በቃ ሓደ እዩ እቲ ዘጓንፈና ዘሎ። ስለዚ ኣነ እዚኣ ጥራይ ሕጂ ውፅእ ምስ በልኩ ከማን ድሮ ክንደይ፣ እሱ እዩ ዝገርመኒ። ብኸምኡ እየ ከዓ መሊሰ ኣትየ። በቃ ሕጂ እንታይ ክዛረብ ጸኒሐ፣ እሳቶም ግን እንታይ ይመስሎም ኣብዚ ከምዚ ምሽ ይብል ኣለኹ፣ ደሓን ንዓይስ ክትሕግዘኒ እያ፣ ኖ ኖ፣ ደሓን ንዓይስ ክትፈትሓለይ እያ። ኣይከውን እዩ፣ እንተ ደልየ ከማን ኣይከውን እዩ። እዚ ለመና ኣይኮነን። እንተ ርኢኹሞ ንዓኹም እቲ ቪድዮታት፣ እንተ ዘይረኣኹሞ ንዓኹም እዩ፣ ኩሉ ንዓኹም እዩ። ንዓይ ወላ ሓደ ክስታይ የብሉን። ግን በቲ ሓደ ወገን ከዓ ይገርመኒ። በቃ ምሽ ኣለኩም ከምዚ ሓግዝና ክትብሉ ከለኹም ስኒ፣ ዋ፣ እስከ ነናትና ንግበር። እስኻ ኸ ንመን ሓጊዝካ ኢኻ? ንመን ሓጊዝካ? ከምዚ ኢልካ ስኒ፣ ከምዚ ንዓይ ትሓተኒ ዘለኻስ፣ ዝኾነ ሽግር ከዓ 5 ደቂቕ ደልየኪ ኣለኹ፣ ዋትስኣፕ እንኪ። 10 ደቂቕ ከማን ኣይብሉን እዮም፣ 5 ደቂቕ ደልየኪ ኣለኹ። ብ5 ደቂቕ ዝፍታሕ ሽግር ርኢና ኣይንፈልጥን ኢና። ናይዚ ዓዲ ከዓኒ ቀሊል ኣይኮነን። መብዛሕትኡ ግዜ እቲኦም ዝሓገዝክዎም ከማን ዜረ ዜረ፣ እቲ ኣብ ቪድዮ ዘሎ ትሕዝቶ እየ ዝነግሮም። Ja, du bist sehr nett, Schatz. Danke. ግን እንታይ ድዩ እሱ ከዓ ተረዲእዎም ከምዚ ምሻለካ ኖ ኖ ኣይጥዕመንን እዩ ምስ በልኩም ከዓ ግን ከምዚ እንዲ ኮይነ ከምዚ እቲ ስቶርያ ናቶም ይነግሩኒ። ትኽ ብትኽ በጃኹም ፌር ንኹን። ፌር ማለት ከዓኒ እንካን ሃባን ካብ ዘየለ የለን እንዶ ክሳብ ሕጂ ኣይረኣኹን። እቲኣ ሓንቲ ፅፍፍቲ ግን ኦኬ ግዜ ናተይ ደሊኻ ኦኬ ግዜ ናተይ እንድሕር ደሊኻ ከዓ ቡክ ክትገብሮ ትኽእል ኢኻ፣ ክትገዝኦ ትኽእል ኢኻ። ብሓፂሩ ቡክ እንታይ ዝበሃል ብትግርኛ ኣይፈለጥኩን። እቲ ግዜ ናተይ ሓግዝኒ ዘይኮነስ በሊ ኣድሊኽኒ ኣለኺ ከምዚ በቃ። ኣነ ግን ካብ ናባይ ትመፁ እቲ ቪድዮ ሪኢኹም ባዕልኹም ሽግርኩም ክትፈትሑ ይሕሸኒ ብእውነት እዚኣ። ወይ ድማ ናብዚኦም ዝሕግዙ ትካል ትኸዱ። ኦኬ ኦፊስ ኣይከፈትኩን ገለ ኣይከፈትኩን። ንስኻትኩም እቲ ኮመንት ጥራይ ኢኹም ትርእይዎ። ብውሽጢ ዝመፃኒ ከዓ ካልእ ጉዳይ እዩ። ስለዚ በጃኹም እዚኣ ተረድኡለይ። ዘይሓገዘትና ወይ ክትሕግዘና ኣይደለየትን ኢልኩም ከዓ ኣይትኽሰሱኒ። እዚ ኣገዳሲ እዩ ንዓይ። ብርከ እስኻ ዘይትገብሮ ከዓ ካብ ሰብ ኣይትፀበዮ። እዚ እዩ ኩሉ ግዜ ዘረባይ። እንካን ሃባን ከዓ ኣይረኣኹን ክሳብ ሎሚ ኣይረኣኹን። ሃብና ጥራይ እዩ ዘሎ። እዚኣ ሕጂ ኣብ ቲክቶክ ሰቕላ እየ ይፈልጥ እየ። ጥቕ ኣቢሎም ኣይትርእይዋን ኢኹም፣ ላይክ ኣይትህብዋን ኢኹም ይፈልጥ እየ። ናብ ውሑዳት ሰባት እያ ክትበፅሕ። ብርከ ያ ስለ ሼር ዘይትብልዎ ከዓ ተረዲኹምኒ። በቲ ግን ከዓ ትሓቱኒ። ሶ እንዲ I don't know ከመይ እየ እሞ ክብል። ሄርሞን ፅቡቕ የለን ደሃዩ ፍለጡ ኢለኩም ኣብ ከምኡ ከማን መዚነኩም ኣለኹ። ክንደይ ኣዋርሕ ሓቲተኩም ኣለኹ ናይ ሄርሞን። ማንም ሰብ ካባኹም ዝሓተተሉ የለን። ሓንቲ ምድዋል ካባይ ግን ሄርሞን ትፈልጥዎ ኢኹም፣ ክንደይ ሰባት ትፈልጥዎ ኢኹም። ኣብዚ ቲክቶክ እዩ ነይሩ ቀፃሊ መስኪናይ። ሰብ ናፊቑ ኣሎ፣ ሰብ ደሃይ ግበሩሉ፣ ጥቕኡ ዘለኹም ብፅሕዎ። ኣብዚኣ ኸማን ብዙሕ መዚነኩም ኣለኹ፣ ብዙሕ መዚነኩም። ንስኻትኩም ነዚኣ ምድዋል ንሄርሞን ከምኣ ዘይገበርኩም ስኒ ናትኩም ፀገም ግን ፍትሕልና ትብሉኒ ኣለኹም። ኣብኡ እኳ እዩ ዝረኣይ ዘሎ እቲ ሕብረተሰብና ስኒ በቃ እንድዒ ሓልዮት ነንሕድሕድካ ኣብ ዘየለስ እንድሕር ኖኖ ኣይጥዕመኒን እዩ ኢለኩም ግን ትኸሱኒ ከዓኒ ትሓርቁ ወይ ክፉእ ትፅሕፉለይ ወይ ናይ ዩቲዩብ ገንዘብ ደሊኽ ዶ? ኣይረኸብኩን ገንዘብ ክሳብ ሕጂ። እዚኣ ከዓ ክደጋግመልኩም እየ። ክሳብ እዚኣ ሎሚ ሰዓት እዚኣ ዕለት 20 ወርሒ 6 2024 ሓንቲ ሳንቲም ኣይረኸብኩን። ኦልሞስት 2 ዓመት ገይረ ኣለኹ። ከምዚ ሕሸኩም፣ ከምዚ ግበሩ፣ ከምዚ እንተጌርኩም፣ ከምዚ ፍጠሩ። ናይን ወላ ሓደ ግን ኣይረኸብኩን። ሶ ሕጂስ እንታይ ኢኹም ደሊኹም ካባይ? ሓቂ እስከ ንዛረብ። ኣነ ድየ ዝጋገ ዘለኹ ንስኻትኩም? ትግርኛ ድየ ዝዛረብ ዘለኹ ቻይኒዝ? ኣይተረዳኣንን እኳ። መን እዩ ቻይኒዝ ዝዛረብ፣ መን እዩ ትግርኛ ዝዛረብ? ወይ ትግርኛ ናተይ ድዩ ዘይርዳኣኩም ኮይኑ? You know? So bitte, ያ እዚኣ bitte, bitte እዚኣ ጥራይ ክሓተኩም እየ። ፌር ንኹን፣ እንካን ሃባን ንፍለጥ፣ እንካን ሃባን ንፍለጥ። እቲኦም ዝሓገዝኩም ከዓ ውሑዳት ኣይኮኑን። እዚኣ ኸማን ቀጻሊ እየ ዝብለኩም። እኹላት ብግዜ ናተይ ብኩሉ ሓጊዘዮም ኣለኹ። ተረዲኹምኒ? ግዜ ከዓ እዩ ዝኸበረ። እቲ ግዜ ኣነ ዝሓገዝኩም ብኻልእ ኣይመልሶን እየ፣ ብገንዘብ ከማን ኣይመልሶን እየ። እዚ ግዜ ነዚ ቪድዮታት ዘጥፋእኩሉ ብገንዘብ ኣይመልሶን እየ ኣነ። ተረዲኹምኒ? ኣንኳይ ገንዘብ ናይ ዩቲዩብ ደሊኺ ኢልኩም ትፈርሑ ገሊኹም፣ ክሳብ ሕጂ ኣይረኸብኩን። ግን ብገንዘብ እቲ ግዜ ዘጥፋእኩሉ ነዚ ኩሉ ቪድዮታት ኣፕሎድ፣ ዳውንሎድ፣ ምድምሳስ፣ ናተይ ኣይፓድ መሊኣ፣ ኣይፎን መሊኣ፣ ገለ ዶ 10 ግዜ ናይ ጠበቓ ኸድካ ሕቶታት፣ ናትኩም ሕቶ ክትምልስ፣ you know? ናይ ናይ ሕጅስ በጃኹም እዚ ቁሩብ ሕሰብሉ። እዚ ኣብ ቲክቶክ ክሰቕላ እየ፣ ሶፊዙ ናብ ወላ ሓደ ትበፅሕንያ፣ ስቕ ኢልካ ምድግጋም እዩ። ግን ኣነ ከፅምመኩም እየ፣ ንስኻትኩም ከዓ ከምኡ። በቃ እንታይ ደኣ እሞ ክገብር? You know? እቲኦም ሕደግዮ ትብሉኒ ዘለኹም ከዓ፣ እንድሕር ሕደግዮ ትብለኒ ኣለኻ ከዓ ንዓኻ ኣይምልከተካን እዩ። ድሓር ግን ፅንሕ ኢልካ ከዓ ከምዚ ኣጓኒፍኒ ከዓ ኣይትበለኒ። እሺ፣ እዚ ክብለኩም ይደሊ። ካልእ ከዓ እንታይ ነይራ? ኣያ ሓደ ክልተ ቪድዮታት ኣሎ ናይቲ ጉዳያት። እዚ ከዓ እባ ረሲዐዮ፣ ኣንተ ኢለዮ ነይረ እንዴ። እሱ ከዓ ክድምስሶ እየ። ክትርእይዎ ትደልዩ ትርእይዎ። Wir sind immer schuld. ያ፣ ያ። እስኻ ሰራዮ ይፈልጠካኒ። እስኻ ከማን ብውሽጢ ክንደይ ዲኻ ሓቲትካኒ? ይፋ ዝተኽዎ ኣለልየካ ኣለኹ። You are smart ኢኻ ኢልካ። ከምኡ ክትብል ሕሸካ፣ እቲ ሓደ ደምስሶ። I know. So ሕጂ እንታይ ድየ ክብለካ ዝደሊ? Bonjour, monsieur. ናይ ፌርነስ ንኹን እስከ። እስኻ ዘይትገብሮ ካብ ካልእ ኣይትጸበዮ። ተበለጽቲ ከዓ ንኹን። በቃ ኣነ ከምኡ ኮይኑ ይስምዓኒ፣ በለጽ ይስምዓኒ፣ to be honest, you know, because እቲ ሰብ ስኒ እንዳረኣየስኒ በቃ ከምዚኣ ዘይረኣየ ድሓን ንዓይ ጥራይ ትሓግዘኒ፣ you know፣ ንዓይ ጥራይ ትሓግዘኒ፣ ናተይ ሽግር ጥራይ ትፍትሓለይ፣ you know, so it doesn't work like that. Ja, ich bin fair. Ich versuche fair zu sein. ግን ኣነ ሕጂ ቃላይ ክሰብር ንኣብነት ከቢድ እዩ ንዓይ፣ ቃል እንድሕር ከምዚ ክገብር ኢለ ክገብሮ እየ ዝፍትን። Ich versuche immer fair zu bleiben. Anyway፣ ድሓን እዚኣ እየ ክብለኩም ዘለ። እቲ ቪድዮታት ሓደ ክልተ ኣብዚ ክልተ ሰለስተ መዓልቲ ክድምስሶ እየ። ምስቲ ናተይ ፕሮግራም ኣይከይድን እዩ። And ረኣይዎ ኢኹም እንድሕር ደሊኹም ማለት እዩ። እንድሕር ዘይደለኹም ድሓን፣ ቀንዲ ግን እቲ ትምህርቲ፣ እቲ ፕሌይሊስት ፈትሽዎ። ኣነ እንተ ሕጂ እንታይ እየ ዘስተብህል ዘለኹ፣ እቲአን መወዳእታ ደቂቕ፣ እቲኣ መወዳእታ ቪድዮ ዝረኣኽዋ 4 ደቂቕ፣ 5 ደቂቕ ትርእይዎን ኣለኹም። ይሪኦ እየ ስታቲስቲክስ፣ ኤግዛክትሊ ይፈልጥ እየ መን እዩ፣ እንታይ መዓስ እዩ ዝሪኦ። ኩሉ እቲ ዩቲዩብ ክነግረካ ክእል እዩ። ውሽጢ እንድሕር ኣቲኻ ኩሉ ኢኻ ትረኽቦ። ሶ፣ ገሊኦም ሕጂ እንታይ ይፅሕፉለይ፣ ሳብስክራይብ ገይረልኪ እየ፣ ኩሉ ግዜ እየ ዝከታተለኪ፣ እዚኣ ጉዳይ ግን ፍትሐለ ይብሉኒ። ዋይ ሓወይ መዓረይ፣ ባዕልኻ እንዲኻ ተፈዲሕኻ። እንተ ትከታተለኒ ደኣ ንቀጻሊ ከምዚኣ ዝብላ፣ ቀጻሊ ከምዚኣ ዝብላ እንደ ኣይትሕተቱኒ ብውሽጢ እንዳበልኩስ ብውሽጢ ትጽሕፈለይ ኣለኻ። ኣይኣምነካን እየ፣ ኣየናይ ቪድዮኻ ርኢኻ ኢለዮ። ሓደ መዓልቲ ኣሕዋተይ መርመራ ክገብር እየ ብዚ ገዛ። መርመራ ማለት ከምዚ ናይ ትምህርትና ትዝክርዎ? ኣብዚ መጺኹም ናይ ብሓቂ ንከታተለኪ ኢና፣ ሳብስክራይብ ጌርና፣ ገለ ከምዚ ከምኡ እንዲዮም ዝብሉኻ። ቅድም መታን ክትሕግዞም እቲ ታክቲክ ናይ መጀመርያ ቀደም ኣይርድኣንን ነይሩ። ሕጂ ግን ኩሉ እንዲ ኣጽኒዐዮ። ከምዚ ዓሻ ድንሽ ምሻለኩም ከምቲ ውይ እዚ ይከታተለኒ እዩ፣ ካብቲኦም ቀዳሞት ፌን ናተይ እዩ ኢለ ይግደሰሎም ነይረ። ተረዲእኹምኒ? ከምዚ እቲ ትብሎ ይኣምኖ እንዲ ኣነ ቀልጢፈ ከምኡ ጠባይ ኣለኒ። You know፣ ከምዚ ሓሶት ገለ ብዙሕ ኣይፈልጥን እየ። ሶ ሕጂ እዚስ ካብቲኦም ቀዳሞት ዝርእየኒ እሞ ክሕግዞ ኣለኒ ኢለ ከምዚ ክስታይ ይስምዓኒ ነይሩ። ከምዚ ምሻለካ ክሕግዞ ካብቲኦም ተኸታተልተ እዩ፣ እዚ ኣገዳሲ ሰብ እዩ ኢለ። ተረኣኻስ ዋይ፣ ጽንሕ ኢሉ ሽዑ፣ "ወ ንፍዕቲ ኢኺ" ገለገለ ይብለኒ። ጽንሕ ኢሉ ሽዑ፣ "ከምዚ እንዲዮም ኣብ ስራሕ ኣውፂኦምኒ ዶ፣ ከምዚ እንዲዮም ገይሮምኒ ዶ፣ ገለ ዶ" ኢሉ ይፅሕፈለይ። You know፣ so ታክቲክ እዩ እዚ። እዚ ከዓ it's not fair። ኣነ ሕጂ ስለዚ ኩሉ የጽንዖ እንዲ፣ ኣጽኒዐዮ እንዲ። ኣጆና፣ ሰላም ሓወይ። ኣጽኒዐዮ እንዲ እቲ ታክቲክ፣ ብምንታይ ክስታይ ክገብሩኻ ከም ዝደልዩ እሱ ይኮነን ግን ሓቂ። ንዓኻ እቲ ኣፍልጦ ሓወይ ናተይ። ኣፍልጦ ኣብዚ ዓዲ እንድሕር ክትነብር ደሊኻ፣ ኣብዚ ዕዳኻ ክትወድቕ እንድሕር ዘይደለኻ፣ ሽግር ክወርደካ እንድሕር ዘይደለኻ፣ እቲ ኣፍልጦ ክህልወካ ኣለዎ። በቃ፣ እዚ ከዓኒ እንድዒ ንዓኻ እዩ፣ ንዓይ ኣይኮነን። ሶ፣ እቲ ዘሎ ተጠቐሙሉ። ኣብዚ ቀረባ ግዜ ግን ኣነ እቲ ኣጋባብ ናተይ ከምዝን፣ ኩሉ ሰልችኒ እንድዩ ዘሎ፣ ኩሉ ማለት መትሓዚ እንድየ ስኢነሉ። በቲ ሓደ ወገን ክሕግዝ ይደሊ ወይ ገለ ቅያር ክፈጥር ይደሊ። በቲ ሓደ ወገን ግን ይስልችወኒ። ከምዚ ሕውስ በቃ ተሓዋዊስኒ ኣሎ ብሓፂሩ። ሶ፣ ሕጂ ግን ብዙሕ ሓሲበ፣ እስከ እንታይ ክትገብር ትኽእል፣ ከመይ ጌርካ ክትዕርዮ ትኽእል፣ እዚ ናይ፣ ያ፣ እቲ ናይ ኮሚኒኬሽን ምሳኹም፣ ያ። ሕጂ ቀዳማይ ነገር ክቕይሮ እየ ቶታሊ፣ እቲ ኣካይዳ፣ እቲ ዩቲዩብ ድዩ፣ ክቕይሮ እየ ዩቲዩብ ከማን፣ ያ፣ ክቕይሮ እየ። ካልእ ኣጋባብ ከዓ ክፈጥር እየ። በቃ፣ ሶ፣ ሽዑኡ ዝያዳ እንካን ሃባን ክኸውን። መጻኢ ካልኣይ ዓመት፣ እዚ 2 ዓመት ድሮ ምሽ ብነጻ ሰሪሐልኩም ኣለኹ። ማለሰ ካልእ 2 ዓመት ክውስኸሉ ኣይደልን እየ። Deswegen, es ist besser. Okay? እሺ? ኢንፊኒቲ፣ ድማ ከዓ ሓደ ዘስተብሃልኩልኩም፣ እንድዒ ዘይምልከተኩም ኢኹም ትሓቱ ብዙሕ ግዜ ከዓኒ። ስለምንታይ ኢኹም እቲ ኣርእስቲ ዘምጻኽዎ ዘይትዛረቡ? ሶ፣ እዚ ትሓተኒ ዘለኻ ኢንፊኒቲ ስኒ፣ I don't know, big question mark። እንታይ እዩ ሕጂ? Why do you ask like that? እንታይ ማለት እዩ? ስለምንታይ ከምኡ ትሓትት ኣለኻ? ካልኦት ከዓ ከምኡ ገሊኡ ዘይከውን ትሓቱ ዘለኹም። ሶ፣ ኣድላይ ኣይኮነን። እንዳተዛረብኩ ከዓ ሕቶ ክምልስ ኣይክእልን እየ። ያ፣ ግን ድሓን መዘናግዒ እንድሕር ኮይኑ እቲ ምፅሓፍ፣ ፅሓፉ ድላይኩም። ኢንፊኒቲ ሕጅስ ነዊሕ እየ ዝፈልጠካ፣ ግን ኩሉ ግዜ፣ I don't know, so I know you already። ብኣሞይ ክንደይ ይዝክረኩም እዩ ከዓ ንኩላትኩም ይገርመኩም። ያ። እንታይ ኣሎ ሓድሽ ኣጆና? ሃይ ቬኑስ፣ ያ። ያ፣ ሓድሽ፣ it's immer noch das Gleiche. Immer noch das Gleiche. ሓድሽ ተሳኢንዎ ሓቅኺ። Immer noch das Gleiche. Ja, ቅያር ተሳኢኑ ኣሎ። Weil, ja, ist immer noch das gleiche Thema, ቬኑስ ከምቲ ትፈልጥዮ። So, okay, anyway, ብሩኽ መዓልቲ። To know if I want to have the same hobby. ያ፣ ኢንፊኒቲ፣ እሞ ከምኡ እንድሕር ኮይኑ እንዳተዛረብኩ ከመይ ገይረ ክምልሰልካ? እምበር፣ ኣነ ደኣኒ ይነግረኩም እንዴ እንታይ እንታይ ከም ዝፈቱ ይነግረኩም እኳ ኣብ ገሊኡ ቪድዮ። ኣይትከታተለንን ማለት ኢኻ፣ ባዕልኹም እንዲኹም ትፈድሑ። እንተትከታተለኒ ኩሉ ምስ ፈለጥካ ነርካ፣ ናተይ ሆቢ ድዩ ገለ ድዩ፣ ኣብ ክንደይ ቪድዮ ገለ ገሊፀ ኣለኹ። Anyway፣ ኣሕዋተይ፣ ፕሊዝ፣ ንዓኹም ኢለ እየ ኩሉ ዝገብሮ ዘለኹ። ከምዚ፣ ፍርቂ፣ ክስታይ ግን፣ ከምዚ ሓግዝና ዝበሃል የለን። እንድሕር ደሊኹም ቡክ ትገብሩ፣ እንድሕር ቀንዲ ግን ናብቲኦም ብነፃ ዝሕግዙ ትፍትኑ፣ እቲ ቪድዮታት ከዓ ትርእይዎ። ዕዮ ገዛ እንተትገብሩ ንኣነ ኸማን ኣየድልየኩምኒ፣ ኣየድልየኩምኒ። በርከ ኩሉ ኣብኡ ገሊፀ ኣለኹ። You know? So፣ ኩላትኩም እስከ እንታይ ኢኻ ትብል ዘለኻ ኢንፊኒቲ? Yeah, it's just a question. Yes፣ ግን እንዳተዛረብኩ it's a bit difficult, brother. So፣ እሱ ክሓተኩም ይደሊ እንድዒ። Ach, ich weiß es nicht. እንታይ እሞ? ያ። ሕጂ እዚ ሓደ ወዲ ኣለኻ ዲኻ እቲ ዝሓተትካኒ 3 ወርሒ ክንዲጉንግ ዶ ገለ ኢልካ ዝሓተትካኒ ኣለኻ ዲኻ? የለኻን። ኤጋል፣ መቸም እሱ ክበፅሖ ክፍትን እየ። እዚኣ ክሰቕላ ክፍትን እየ። ኣብ ቲክቶክ ክሪኣ እዩ። ፍርቂ ሕቶ ኢኹም ከዓ ትሰዱለይ። ኦዳ ዘይርዳእካ። ከማን እንታይ ድየ፣ በቃ ድሕሪ ሕጂ እንታይ ክንገብር ኣለና? ኣነ ከማን ሕጂ እንታይ፣ I'm tired, wirklich, ich bin müde, tired. No, no፣ ናብቲኦም ኪድ፣ ከምዚ ግበር፣ እቲ ቪድዮ ረኣዮ፣ በብሓደ ክምልሰልኩም በቃ። ድሕሪ ሕጂ፣ ganz einfach፣ ከምዚ ናብ ዱካን ትኸይድ፣ ኦኬ፣ እንድሕር እምነት ኣለካ ክፈትሖ ከም ዝኽእል፣ በቃ 30 ደቂቕ ቡክ ክገብር ደልየ። ሰዓት ከማን ቡክ ኣይትግበሩ። 30፣ እሱ ሕጂ ሓደ፣ ሎሚ ንኮ ድዩ ገለ 60 ደቂቕ ደልየ፣ ሰዓት፣ ቡክ ክገብር ደልየ ድኒ። ኖ፣ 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 ኖ። 60 ደቂቕ ኣይደልን እየ ኣነ፣ 30 ደቂቕ። በርከ ቅድም ክመዝኖ ኣለኒ ከማን። እቲኣ 30 ደቂቕ ንምንታይ እያ? ሽዑ ሽዑ ወይ ክንፈትሖ ኢና ኩሉ ቀሊል እንድሕር ኮይኑ፣ ወይ ድማኒ ክነግረካ እየ ማለት ክሕግዘካ ኣይክእልን ከማን ይኸውን። ተረዲኻኒ? ሶ ሪስክ ናትካ ከይበዝሕ መታን ፌር ክኸውን እየ ዝደሊ፣ ዘይናተይ ኣይደሊን እየ ኣነ። እዚኣ ክትፈልጡለይ 30 ደቂቕ ደልየክ ኣለኹ። በቃ እዚኣ እያ ናትኩም። ድሕሪ ሕጂ ሕቶ ኣለኒ ዝበሃል ኣይትሕተቱኒ ፕሊዝ። ያ፣ እንታይ እዩ ሕቶኻ? ከመይ እዩ? ገለ ድዩ? ናይን፣ 30 ደቂቕ ቡክ ክገብር ደልየ። እንድሕር እንተደሊኻ ማለት እዩ። ቀንዲ ግን እቲ ቪድዮታት ክሕግዘካ እዩ። ቀንዲ ከዓኒ እቲ፣ what else? ያ፣ እቲ ቪድዮታት እቲኦም ብነፃ ዝሕግዙ ከዓ። እሺ? ኩሉ በልዮም ሕቶ ሓገዝ ዘይሓቱ። ኦኬ፣ ደሓን በቃ የሕዋተይ፣ ክንረዳዳእ ተስፋ ይገብር። ግን እንዲ ቻይኒዝ እየ ዝዛረብ ዘለኹ። It's ትግርኛ or not? I don't know። ስለምንታይ ኢና ዘይንረዳዳእ ዘለና? ከፈልዮ፣ ክፈሉ፣ ክፈሉ፣ ዋይ፣ ኣበይ ክኸፍሉ? ኣንኳይ ክኸፍሉስ ዩቲዩብ ከይኸፍለኒ ከማን ኣፍርሕዎም ኣሎ ንገሊኦም። ሓፍተይ ማዕረይ፣ ሓወይ ማዕረይ፣ ቬኑስ፣ ቬኑስ። ኣንኳይ ክኸፍሉ፣ እዚኣ ኸ ኣስተብሂለ ኣለኹ። ናይ ዩቲዩብ ገንዘብ ደሊኺ ኢኺ ዩቲዩብ ኪዱ ትብልና ዘለኺ። ዋይ፣ ነዚኦም ከዓ ኣብኣ ከለኹ እየ ብሎክ ዝገብሮም። ብሎክ ኣየውፅኦም እየ ከዓ ካብቲ ብሎክ። ብርኪ ሓንሳብ ዝተንክፈኒ፣ ሶ፣ ከምዚ ዝኾነ ኔጋቲቭ ኤነርጂ ኣብቲ ናተይ ቲክቶክ ቻነል ወይ ዩቲዩብ ቻነል ኣይደልን እየ። ኣይምልከቶምን እዩ ማለት እዩ። ኣይተረድኦምን በቃ። ከተረድኦም ከማን ከቢድ እዩ ንኸምዚኦም። You know? So, anyway፣ ይኣኽለና። It's the same story, the same thing። ወላ ሓደ፣ የፅላኣካ እዩ፣ ግን፣ ስለ ቀጻሊ ሓደ ዝኾነ ከዓ፣ ቀጻሊ ከዓ ሓደ ይዛረብ ኣለኹ። እንታይ ደኣ፣ ንስኻትኩም ቅያር ፍጠሩ። ንስኻትኩም ተቐየሩ፣ ሽዑ እዚ ዘረባ ከማን ጠጠው ከብሎ። Bye። Thank you። ብሩኽ መዓልቲ። I hope፣ ክሕግዘኩም። ዩቲዩብ እቲ ፕሌይሊስት ኢኹም ትፍትሽዎ። ፕሌይሊስት ከዓን በብኣርእስቱ ኣሎ። ናይ እምነት፣ ናይ ስራሕ ጥራይ እንድሕር ዘገድሰካ ኮይኑ ናይ ስራሕ ትርኢ። ናይ መንነት፣ ናይ ጀርመን እንድሕር ዘገድሰካ ኮይኑ ናይ መንነት፣ ሕጊ ጀርመን ኢልካ ትርኢ። ሶ እሱ ትፍትን ማለት እዩ። ኦኬ? So that's what I can tell you። በቃ እንታይ ደኣ እሞ፣ ብዙሓት ሕጂ እንታይ የብሉኒ፣ "ዋ፣ ብኻ ካብ ስዊድን ኮንኪ ንስኺ፣ ብኻ ካብ ስዊስ ኮንኪ፣ ብኻ ካብ እንታይ ፈረንሳ ከማን ሰሚዐ ኣለኹ፣ ብኻ ካብ ፈረንሳ ኮንኪ" ይብሉኒ ንዓይ። እቲኦም ደቂ ጀርመን ግን ኣብ ኢዶም ከሎ ኣይተረድኦምን፣ በቃ ኣይተረድኦምን። ከማን እስኻ ከም ለማኒ ይቕየሩኻ፣ ንዓኻ ለማኒ ይቕየሩኻ። ከምዚ ግበሩ፣ ከይድኩም ረኣይዎ፣ ገለ ብነፃ እዩ። ኣነ እኮ ከምዚ ኣነ ዝሸጠልኩም ዘለኹ ኣይሸጠልኩም እየ ዘለኹ። It's for free. Very soon for free ዝበሃል የለን እንዶ፣ ኣብዚ ቀረባ ግዜ ፍሪ ዝበሃል የለን ዶ? ግን ክሳብ ሕጂ for free እዩ ዘሎ እቲ ዩቲዩብ ከማን። ሓድሽ ኒውስ ሒዝ ክምፅእ እያ። ሓድሽ እስኻትኩም ዝተቐየርኩም፣ you know what? ሓድሽ መዓስ እየ ዘምፃልኩም? ኣነ ሕጂ ምስቲ ኩነታት እየ ዝኸይድ። ካሴት እንደ ተሰሪሐ ዘለኹ ገና ስለ እቲ መልእኽተይ ዘይበፅሐ ሽዑ ሪፒት ንገብሮ ኣለና፣ ሪዋይንድ። እንድሕር ቅያር ርኤ ግን ኦ ደሓን እዮም፣ ሕጂስ ከምኡ ሓዲጎሞ እዮም። ሓድሽ ኣርእስቲ ሽዑ ከምፅእ ከም ቀደመይ። ሓድሽ እንዲ በዚሕኩም፣ ሓድሽ ኣርእስቲ ብነፃ በዚሕኩም ከዓኒ ክብረት የብሉን በቃ፣ you know? Okay, good night, good evening፣ ብሩኽ ምሸት ባይ ንኹላትና። ኣጆኹም፣ ኣጆና። እስከ ከምኡ እዩ ሲስተር ገለ። Why not? I agree with you. Thank you, Infinity. ኦዳ እወ፣ ብዙሓት ከ ኣብዚ I agree with you፣ ይኣምን ሓቂ ኺ ገለ ትብሉኒ፣ ግን ተግባርካ ኣይረኣናን። እቲኦም ሓቂ ኺ ትብሉኒ ከዓኒ ሼር በልዎ፣ ሼር በልዎ እስከ። እቲ ተግባርና ምስቲ ቃልና ከዓ ይኹን። እቲ ቃልና ካልእ፣ እቲ ተግባርና ካልእ። ሕጂ ገሊኦም ከምዚ ቀደም ምሽ ሕጎስ ነይረ፣ ዋው ንፍዕቲ፣ ብጣዕሚ ፅቡቅ፣ it's very good፣ ቀፅልዮ ገለ ይፅሕፉለይ ገሊኦም። ሕጂ እንታይ ቀደም የሕጉሰኒ ነይሩ፣ ሕጂ ግን ከምዚ ሚክስድ ፊሊንግ ኣለኒ። ክሳብ ክንዲ ዝፅቡቅ እንድሕር ኮይኑ ደኣ ሞ ሼር ዘይትብሎ እየ ዝብሎም። Kannst du das Thema ändern? Nein, እቲ ቴማ እሱ እንድዩ። Hast du? Okay. የሕዋተይ በቃ ደሓን ወዲእና ኢና። ቁሩብ እቲ ኮመንት ናትኩም የንብቦ ኣለኹ። ይእትውኒ ትብል ዘለኻ ከዓ ኣይጥዕምኒ እዩ። ቦንሹር ደቂ ፈረንሳ ከዓ ብሩኻት። ሓደ ግዜ ናይ ደቂ ፈረንሳ ኣምፅእ፣ በስመ ኣብ፣ ክንደይ ሰብ ሼር ኢሎም ማሳ ይገርመኒ እዩ። ኣብ ፈረንሳ ከምኡ የብሎምን መሳኪን። ናይ ብሓቂ ሓንቲ ንእሽተይ ኣርእስቲ እያ ከማን ነይራ። This is your first time. Oh, welcome. ኩሉ ግዜ ሓደሽቲ ይረክብ ከኣብዚ። You know why ሓደሽቲ ይረክብ? እቲኦም ቀዳሞት ሼር ስለ ዘይበሉ። በቃ ገና ሓዳሽ እየ ዘለኹ ኣብዚ ቲክቶክ ድዩ ኣብቲ ድዩ። ያ፣ ግን ብዙሕ ግዜ መፅእ ኣለኹ ሓወይ ናተይ። ኣበይ ክትነብር? ጀርመን እየ ዝነብር። ያ፣ ግን እቲ ዩቲዩብ ኢንተርናሽናል እዩ። ግን ቀንዲ ንደቂ ጀርመን እዩ ዝሕግዝ፣ እቲ ሕግታት ናይ ጀርመን ናይ ገለ እንድዩ። ግን ኣብ ክንዲ እሱ ክዝርኡ በብሓደ ክትፈትሓሎም ኡፍ ኡፍ ክትብሎም እዮም ዝደልዩ ደቂ ዓድና። በብሓደ ብዓዲ ክትቅርበሎም ኣዋልዶም ድማ ኣወዳቶም። ሓንቲ ሓግዘኒ እንድሕር ኢልካዮም ከዓ ወላ ሓደ። This is the problem. እንካን ሃባን የለን። ኣርእስቲ ኣርሙለ ኢለኩም ሰለስተ ሰባት ድዮም ኣርባዕተ ሰባት። ሓቂ ያ፣ እንካን ሃባን የለን። እቲ ቃሎምን ተግባሮምን ከዓ ነንበይኑ። ዋይ፣ I don't know፣ ሓድሽ ዓለም እንዲ ኣትየ ዘለኹ እዚ ናይ ሓበሻ። ሶሪ፣ ሓበሻ እንደ ንባዕለይ የኽብረኩም እንደ። ኣጆኺ ቀፅልዮ። ዋይ፣ እዚኣ ከዓ ፀሊእያ ዘለኹ። ኣጆኺ ቀፅልዮ። ዋይ፣ ኣበየ ከሽርፎ እዚ ኣጆኺ ኣሕዋተይ? ኣጆኺ ቀፅልዮ። ቀደም ተሕጉሰኒ ነይራ። ሶሪ፣ ግን ሕጅስ ኣጆኺ ናይ ደሓን እየ። ኣጆኺ ገለ የለን ደሓን፣ ሕጂ ኣድላይ ኣይኮነን። ስለምንታይ ኣጆኺ ክትብሉ ከለኹም ከዓ እዚ ናይ ኩላትና መድረኽ እዩ። ናይ ኩላትና መድረኽ እዩ። እቲ መድረኽ ናይ ኩላትና ከዓ ስኻትኩም ክተመዓብልዎ ነናትና እንታይ ዝበሃል ሞ ናናትና ክስታይ ክንገብር ነርና። ነናትና እንታይ ዝበሃል ብትግርኛ ምሻለካ፣ እስኻ ብናትካ ሸነኽ፣ ኣነ ብናተይ ሸነኽ። ኣጆኺ ግን ኣበየ ከሽርፎ? ኣጆኺ ዋዕሮ ዶ ገለ ዶ? ዋይ፣ ናብ ማርስ ክንደይ ሻብ ሰዲድኩምን ኣለኹም ብናትኩም ናእዳ። ክንደይ ሻብ ናብ ማርስ በፂሐ ኣለኹ። ወይ ጉድ! ግን ደሓን ነነይ ተግባርን ቃልን ነንበይኑ እዩ ኣባና። እዚኣ ሳስተብሂለ ኣለኹ። ጥዋላ ክሰደልኪ እየ፣ ሼር ክብለልኪ እየ፣ እዚኣ ጥራይ ወድለይ፣ እዚኣ ጥራይ ክፈትለይ፣ እዚኣ ጥራይ ፍትሕለይ። ዋይ፣ ድሕሪኡ ኣይፈልጡኻ፣ ኣይጥይቑኻ፣ ኣንፎሎ ከማን ይብሉኻ። እዋይ፣ ክንደይ ተዓዚበ ኣነ ብዚ። እውይ፣ ሾክ እኳ እየ ዝኸውን። እቲ ፀገም ከዓ ኣነ ቨሪ ሴንሲቲቭ እየ ኣሕዋተይ። ስለምንታይ ኩሉ ሰብ ከም ናተይ ዝወስዶ ምሽ ኣለኩም። ብጣዕሚ ኣነ ንባዕለይ ከምዚ ብርትዕቲ እየ፣ ግን ሴንሲቲቭ እየ። ዝኾነ ነገር የስተብህል እየ። ሕጂ ይትንክፈኒ ንዓይ ብእውነት። ዋ፣ ኣታ እዚ ደኣ ወፅአ ብገለ ዝረኸብኮ እንደ። ውይ፣ እዚ ደኣ ብምንታይ ከዓ ኣንፎሎው ኢልኒ? ስለምንታይ ኣንፎሎው ኢልኒ? እዚ ኩሉ ፈቲሐ ኣሎ። ወለከ ፎሎው ስኒ እዚ ኩሉ ግዜ ብዓቢኡ ክንደይ ሂበስ ኣንፎሎው ኢሉኒ ድርግም ብሎክ እየ ዘእትዎም ነውዖም ከዓ። ባይ ዘ ወይ ኣብዚ እንድሕር ኣለኹም ኩላትኩም ብሎክ እትየኩም፣ ውሑዳት ከዓ ኣይነበርኩምን። ገና ከዓኒ የፃርየኩም እየ። እቲኦም ዝሓገዝኩኹምስ ኣንፎሎ እንታይ እቲኣ፣ ዋይ ይገርመኒ። ማለት ፎሎው ኢልካና ኣይበልካና ኣገዳሲ ይኮነን እንዶ፣ ግን ይገርመኒ። እስኻ ብዓቢኡ ግዜኻን ኣፍልጦ ናትካን ኤነርጂ ናትካን እንዳሃብካስ ኣንፎሎ። ውይ እንድዒ ብጣዕሚ ሼር ክገብረልኪ እየ ኢሎም ከዓ እዮም ዘስርሑኻ። ሼር ኣጆኺ እዚኣ ጥራይ ወድእለይ ሼር ክገብረልኪ እየ። ሓደ እኳ ገና ሓደ እኳ you make me laugh። ናይ ትኽብቲ ኹናተይ እዚ ስቕ ኢልካ መስኪን ኪና ኣይፈልጥን እየ። ብኸምኡ ኸማን እዚ ከምዚ ኮምፕሊመንት ንሰብ ኮምፕሊመንት እንድሕር ገይረሉ ኣነ እንታይ ኣለኒ እንድሕር ኮምፕሊመንት ገይረሉ ብደንቢ ከዓ ክስታይ ይሕግዞ ምሽ ኣለኩም እቲ ናተይ ዓቕሚ ክሕግዞ ይደሊ ዩ። ሼር ክብለሉ ድ ኪዱ ናብ ሰብ ክብሎ ድ ክሕግዞ ስፖርት ይገብሮ። ናትኩም ግን ወላ ሓደ ኣይረኣናን ኣይረኣናን ብጀካ ቃል ቃል ግን ናበይ እዩ? ውይ ኣፊ ከዓ መፂ። ሰላም ኣፊ ሓወይ። እዋይ ያ እዋይ ልበይ ልበይ ጦቕ መበል ኢኹም ንስኻትኩም። ሓቂ ሓይሽ ደሓን ማሻላ። እስኪ ሓበሻ እዋይ እዋ ሓበሻኹም እዮም ሓበሻኹም እዮም ሓበሻኹም እዮም። እዋይ ኣፊ እስኪ ከም ሓደ ኣቦና ወይ እንታይ ዝበሃል ናይ ኣቦኹም ኣቦኹም ንዓኹም ኣፊ ኣፊ። ሰላም ሰላም ኣለና ሓፍትና፣ ከመይ ውዒልኪ? ሰላም ሓወይ ናተይ፣ ከመይ? ኣጀና የስ ኣጀና። ፅቡቅ እዩ እቲ ሓገዛት ትገብርዮ ፅቡቅ እዩ። ንስ ኩሉ ሸር ክንብል ኢና ንደሊ ንሕና። ሓደ ሰብ ክዓቢ እንድሕር ደኣ ደልዩ ብዝተሓተ መገድታት እዩ ዝዓቢ። መጀመርያ ክብርቲ ሓፍተይ ሕጂ ብቲ ሓገዛትክሲ ኣነ ንእግረ መገደይ ክመኽረኪ፣ ዋላ ሕጂ እቲ ዩቱብኪ ኣነስ ይሰምዖ እየ ይሪኦ እየ። ሰባት ክዓብይሉ እንድሕር ደኣ ኮይኖም ዝተሓገዙ ሰባት መፂኦም ኣብዚ ሸር ግብሩ እሞ ሓቅያ ሸሪ ዓለም ተሓባቢርካ ኢኻ ትበልዕ። ዋላ ሓንቲ ብክሳራ ዝኸይድ ሰብ የለን። ትካል ተውፅኦ ካብ መጠን ላዕሊ ህዝቢ ክትልሕስ ኢልካ ዘይኮንካ ተውፅኦ ተረዳዲእካ እዩ ዝኸይድ። ሕጂ እቶም መንእሰያት ክትሕገዙ መንእሰያት ክሕግዘኩም ትብለኩም ዘላ ካብቶም ዝተሓገዝኩ ካብ መፂኹም ከኣመይ ይዕልሉ። ንእሽቶ መገዲ ንኣብነት ናብ ሓደ ዓዲ መእተዊት መገዲ ሲ ስሒትካ እታ ዓዲ ክትሓልፍ ትኽእል ኢኻ። ኣብዚኣ ሕጂ እዛ ገዛ እዚኣ ኣነ ናብዛ ገዛ እዚኣ እንተተሓቢረ ኣቋራጭ ክህልዋ ይኽእል። ናብዚኣ ማዕፆ እዚኣ መእተዊታ ካልእ ነገር ብልሓት ክህልዋ ይኽእል፣ ፎርክሊፍ ክህልዋ ይኽእል፣ ዝኾነ ነገር ክህልዋ ኣለዎ። ኣብኣ ዝፈልጣ ክሕብረኒ ከሎ ጥራሕ እየ ክረኽባ ዝኽእል። ሕጂ መገዲ ኣቦታትና እንታይ ይብሉ? ንስ ወዲ ዓዲ መገዲ ስሒትካ ክትከይድ ትኽእል፣ ነቲ መገዲ ዘርእየካ ሰብ ከዓ መይ ክዓቢ የዕብየኒ እዩ ዝብለካ። ናይ ሓበሻና እንታይ ኣሎ መሲልኪ? ኣነ ዝርድኣሉ ሲ ማይ ኣብዚ ሓበሻና ብዙሕ ነገር እንዲ ዘሎ ኣቋራጭ ሃብቲ ኣሎ፣ ግናይ ዝኾነ ስራሓት ኣነ ዘይፈትዎ ስራሕ ስርቂ፣ ዘይነውራም ስራሕ፣ ነብስኻ ኣሕሲርካ ነብስኻ ኣኽፊእካ ነብስኻ ኣዋሪድካ ዝመፅእ ሃብቲ ንጀነሬሽን ኣየቆፅሎን እዩ። ንቁሩብ ጀነሬሽን ክትጓዓዝ ትኽእል። ውላድካ እታ ስራሕ ይሪኣ እሞኒ ኣብ መንጎ ንውላድካ ንዓኻን ትልክመካ እያ። ኣብ ስርቂ ዝተረኣየ ገለ ኣብ ካልእ ሕጋዊ ነገር ግን ጥንቁቕ ነገር እንዳኾንካ ኢኻ ትኸይድ። ሕጂ ንስኺ ሕጋዊ ሓገዝ ክሕግዝ ኢኺ ትብሊ። ዝተሓገዙ ሰባት ከምዚ ከምዚ ነይሩ፣ ንስኹም ከዓ ኤርትራውያን እንታይ ፀገም ኣሎ? ስራሕ ኣሕዲጋ ኣሕዲግኩም ስራሕ ኣሕዲግኩም ሲ ንስኹም ክትዓብዩላ ኢኹም ትደልዩ። እዚኣ እያ። ካልኣይ ነገር ኣብ ኤርትራውያን እንታይ ኣሎ? ዓሌትነት፣ ጣዕሚ ዓሌትነት። እቲ ዓሌትነት ካይሰጎ ኣብቲ ዓሌትነት ሰኣቱ ይበኣሱ። ዋላ እውን እቲ ዓሌትነት ሕጂ ከረው ኢሎም ሒዞም ካልእ ምፍልላይ ናይ ቦታ ድዩ ናይ ብሄር ናይ ዝተፈላለዩ ከረው ኢሎም ዘዝሕዝዎ ፅቡቅ እዩ። ኣብኡ ከዓ ከይዶም ይበኣሱ። ሕጂ ከምዚ ኤርትራዊ ስራሕ ካሕዲጉ ፈሊጥካ እቲ ናውሌጅ ፈሊጡስ ሕዲጉ ንዓኻ ክድርብየካ እዩ ዝደሊ። እዚ ከም ዘሎ ግምት እቲና ፍልጠትካ ሙሉእ ንሓደ ሕብረተሰብ ኣይትልግሰሉን ኢኻ። Hit and run behavior ይበሃል እዚ። እንታይ ኢልኪ? ኣይሰማዕኩኹም። Hit and run behavior, hit and run እንታይ ማለት እዩ? እቲኣ ተድልየካ ቁልብ ኣቢልካ ንነብስኻ ንዓኻ በቃ ብኣ ገይሩ ኣይፈልጠካ ኣይጥይቐካ። እዚኣ እያ ብዙሕ ግዜ ኣስተብሂለ ወይ ድማ use and throw, use and throw። በቃ ምሻለካ እቲኣ ተድልየካ እዚኣ ቢሄቪየር ብእውነት ክንደይ ሻብ ማለት ስኒ ኣብ ክንደይ ቪድዮ ኢለዮ እንዴ ረብሪበ እንዴ። ኣነ ከዓ ስለ ዝስምዓኒ ኣባይ ጥራይ ዘይኮነስ እቲ ጠባይ ንባዕሉ ኣብቲ ሕብረተሰብናስ ስለምንታይ እዩ ከምዚ you know ስለምንታይ እዩ ንዕኡ ተሓጊዙስ ንዓኻ ሽዕኡ ገለ ዘይፈድየካ ምሻ ከምዚ ፅቡቅ ምሻለካ ወይ ግበረሉ ወይ ንገረሉ ዝበሃል ኣሎ ምሽ ዶ ዓድና። እዚ ግን ኣይረኣኹን። ወይ ግበረሉ ወይ ንገረሉ። ክፉእ እንተዝሰርሕ ኸ እመነኒ ሓደ ሰብ እንተዝብድሎ ብእውነት ኣብ ኩላ ሶሻል ሚድያ እዚኣ ተጠንቀቁላ እዚኣ ገለ ምስ ተባሃልኩ። ፅቡቅ እንድሕር ሰሪሕካ ግን ማንም ሰብ ቁሊሕ ኢሉ ዝጥምተካ የለን። ኣነ ብዙሕ እየ ኣስተብሂለ። ሓደ ጌጋ እንተዝፍፅም ንሓደ እንተዝብድሎ ሓደ ዝያዳ ከፊሉ ወይ ገለ ዋይ ዝኸፈሉ ከማን የለውን። ሓደ እዩ እሱ ከማን ብክንደይ ምንን እዩ ዋይ ብኻ ተረፈኒ ካባኻ ኢለዮ ንምሸቱ። ብእውነት ሕሰበሎ ኣፊ ግዜኻ ይደልዩ። ድሓር ክንዲ ተሰማሚዕና ኣነ ክንደይ ሻብ ከዓ ኖ ኖ ቅድሚ ናባይ ምምፃኻ ናብዚኦም ብነፃ ዝሕግዙ ኺድ በጃኻ እቲ ቪድዮ ቅድም ረኣዮ ኣየድልየካን ኣነ ኢለ መታን እዚኣ ከይትመፃኒ ኩላ ሽዑ ምስ በልዓ ከማን ክንደይ ዝያዳ ደቂቕ ሂበዮ ብነፃ እሱ ሓዲጉስ ክንደይ ምኒን ድሕሪኡ ዋይ ኣታ በጃኻ ሕደገኒ ብኻ ተረፈኒ ናትካ እንታይ እዩ? ስለምንታይ ኣብ ድኳን ኬድካ ምስ በላዕኻ ምስ ፀገብካ ዶ ዋ ከመይ ደኣኒ እዚ ዋጋ ኣነስ ኣብ ካልእ ሬስቶራንት ብሕሱር እየ ዝበልዕ ነይረ ዶ ትብል ኢኻ? ዋ እሞ ናብኡ ዘይከድካ ኣነስ ብ15 ኦይሮ ዘተርጉም እየ ዝፈልጥ ይብለኒ ዘይሓፍር። ዋይ ኣታ በጃኻ 15 ኣበይ ተራእዩ ዝፈልጥ? እንታይ እዩ ኣተርጊምልካ? ናብኡ ደኣ እሞ ዘይከድካ እንታይ ዘምፅእ ኣለካ ናባይ? ኣነስ ብጣዕሚ ንዕኡ ድሕሪኡ ኸ ጠቕ ኣቢልኒ ብቴሌፎን ይድውለለይ ኣይቅበሎን እየ ግን ጠቕ ጠቕ ናይን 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 ኣብዚ እንተለኻ እንታይ ይመስለኒ? ስምዑ ኣነ ሽምኩም ኣይነግረልኩምን እንዴ ንሰብ ማንም ሰብ ከኽፍኦ ኣይደሊን እየ። እቲኣ ሓቂ ግን ሓቂ እያ። ኣብዚ ኣሎ ፍሬንድስ ኢና ፎሎው ኢለዮ ፎሎው ኢልኒ ብሎክ ኣይገብሮን እየ። ኣሕዋት ኢና ኣይፀልኣካን እየ ግን ተግባር ኣይኮነን። እቲአን ገንዘብ ዝሰደድካለይ ሓደ ሰብ እዩ ክሳብ ሕጂ ከምዘይብልዓ ጌርካየን። እዚ ከዓ it's not fair you know። ወይ ትኸፍል ደስ ኢልካ ወይ ከይትራኸበኒ በቃ እዚ እዩ። ፅንሒ እሞ ንስከፈለ ተዓዊቱ ዶ? ተዓዊቱ ዶ? ዋይ መዓት ኣፍልጦ ሂበዮ እንታይ ተዓዊቱ ዶ ኣይተዓወተን። እቲ ፀገም ከዓ ናይ ገበን ናይ ገለ እዮም ዝነግሩካ ዘይከውን ዘይሕጋዊ ጉዳያት። ኣነ ከምኡ ክኣትው ኣይደልን እየ ግን ተጠንቀቅ ከምዚ ግበር። ዘይሕጋዊ ጉዳያት ከዓ ከይትእትውኒ ቀዳማይ ነገር ኣሕዋተይ ጥራሕ ሞ ያ እሺ። ኣነ 10 ዓመት ኣብዚ ኤውሮጳ ኣለኹ። ሕጂ ኣብዚ 10 ዓመት ኣርባዕተ ሃገራት ይርኢ። ኣብዚ ኣርባዕተ ሃገራት ዝረኣኽዎ ተመሳሳሊ እዩ ዘሎ። ኣብ ዓጣልያን ወረቐተይ ምስ ረኸብኩ ን6 ወርሒ ኣብታ ዝነበርኩዋ ገዛ በተን ዝነበራ ደሞዝ ንወርሒ ወረቐተይ ምስ ሓዝኩ እየ ዝብለክ ዘለኹ። ብ100 ዩሮ በታ ናይ ቀደም ዝኸፍሉ ወረቐት ዘይብለይ ነበርኩ የንብሩኒ። ዳሕራይ 6 ወርሒ ምስ ገበሩ ክሸጡኒ ደልዮም ናብ ካልእ ሰብ ማለት እዩ። እንዳ ባቕል ገለመለ ዘለዎ ክንደይ ይብሉኒ? 300 ይብሉኒ። ሕጂ መንግስቲ ወረቐት ዘለዎ ከም ዝኸፍል 450 500 ካብ ጣልያን ኣሎ። ሕጂ ፅንሒ ሓደ ሰብ ከምኡ ይብለኒ ማለት እዩ። ወረቐትካ ድልው እዩ፣ ወረቐትካ ከምዚ ክፍሊት ከፊሎምካ ኣይፈልጡን ይብለኒ። ኣነ ሕጂ በተን መንግስቲ ዝህቡኒ ሲ ትሒተ ከማን ይሰርሕ ነይረ። ማለት 450 500 ከም ዝኸፍልዎም ይፈልጥ እየ ኣነ። ደሓን ብሃይማኖት ይፈላለዩ እዮም ብዝኾነ። ሕጂ ካብኣ ምስ ወፃ ድሒሮም ከዓ እንታይ ይገብሩኒ ኣይደልይን ምስ በልክዎ ብ600 ጉልበተይ ስለ ዝፈልጡ ኣብ ዓብይ ትካል ናይ ሕርሻ ናይ ሓውቲ ዘለዎ ብከዓ ብ600 ይህቡኒ። ሕጂ ክልተ ኣከፋፍላ እዮም ዝኸፍሉለይ። እታ ሓንቲ ኣከፋፍላ ቤን መፂኒ ይፈልጥን እየ ተኺሉ ናብቲ ባንኪ እዩ ዝመፅእ። 450 ማለት እዩ። 150 ግን ካብቲ ዋና ገዛ ካብቲ ዘስርሓን ዘሎ ብኡ ይመፀኒ። ረሲት ዘለዎ ማለት እዩ። ሕጂ ክልተ ኣመፃፅኣ ንምንታይ እዩ ዝብል ክፈልጦ ኣለኒ ኢለ በቃ። ንምንታይ ብሓንሳብ ዘይመፅእ ገንዘብ ኢለ እቲ ሕጊ ይፈልጦን እየ። ኣፊ ይሕፅር ኣብላ እሞኒ ሓንቲ ክምልሰሎም ኣሎ። እወ ፅንሒ ገለ ሕጂ ገለ ገለ ሰባት በቃ ስሌቭ እዮም ዝፃወቱልካ ዘለዉ። እተን 500 መንግስቲ ሕብረት ኤውሮጳ ዝሕግዘካ እዩ። እተን 450 ሕብረት ኤውሮጳ ዝሕግዘካ እዩ። እቲአን ከዓ ይፃወቱልካ እዮም ዘለዉ እዮም። ሕጂ ሰብ ስለ ዘይረኸብኩ ጠበቃ ስለ ዘይብለይ ገዲፈዮም። በቃ 5 ዓመትን 6 ወርሕን በሊዖምኒ ወፂአ። ሕጂ መገዲ ዝመርሓካ ይደሊ። ሕጂ ኣነ ኣብዛ ዘለኹዋ ህይወት ሙሉእ ናይ ኤርትራዊ ሓገዝ፣ ሙሉእ ናይ ፀሊም ሓገዝ ካንስል ገይረ። በቃ ኣነን ጠበቃይ ኣማኻሪት ኣላትኒ። ሶሻል የብለይ፣ ገለ ይብለይ። በስ ሕጂ እዛ ዕዳ ኣብ ርእሶም ድቕድቕ ኢላ ኣትያ። እሞ ሓደ ዕዳ ኣብ ርእሶም ኣትዩ። ሕጂ እንታይ ይብልዎም ኣለዉ? ናይ 10 ዓመት ዝሰብዚ ሕብረት ኤውሮጳ ኣዛይለም ኣፕሊኬሽን ዝሓተተ ሰብ ካብ ዘለዎ ገዛ ካይተውፅዎ ጌና ሕጉ ክረአ ኢሎሞ። ሕጂ እዞም ኣብዛ ዓዲ ዘለኹም ከዓ ዕዳ ኣትይዎም ከዓ ከፍሉኒ ኣለዉ። ሕጂ እዚ ግን ምስ ጠበቃይ ስለ ዝተላለኹ እምበር ኤርትራዊ ተፃወተለይ ነይሩ። ብቕንዕና ኤርትራዊ ብቋንቋኻ ክሕግዘካ ኢልካ ከፊልካዮ ፀገም የብሉን። ለንቅነ ዕዳ መፂኒ ዓቕለይ ኣፅቢቡለይ ነይሩ። ሓደ ኢትዮጵያዊ ዓርከይ ነይሩ። ኣከፋፋል ግበሩለይ ኢልኒ። ኣከፋፋል ገይሮምለይ፣ ኣከፋፋል ገይረ ክፍሎ ኣለኹ። እዚ እቲ ሓቂ። ሕጂ ሲ ሓሳብ ምሃብ ፅቡቕ እዩ። ኤርትራዊ ግን ዋላ ሓጊዝካዮ ኣይሓጊዝካዮ፣ ኣነ ባይ ዘ ወይ ኤርትራዊ ኣይኣምንን እየ። በቃ ኣነ ንኤርትራዊ ኣይኣምኖን እየ። ኖ፣ እሱ ዘይኮነ ጥዑያትን ዘይጥዑያትን ኣብ ኩሉ ኣለዉ እንዶ ኣፊ። ከምኡ ክንብል ከዓ የብልና፣ ንነብስና ባዕልና ክንፀርፋ የብልናን። ግን እቲ ፀገም ኮይኑ ዘሎ እንታይ እዩ? ምሻለካ እስኻ ንሰብ ክተማኽሮ ከለኻ ሰዓት፣ ግዜኻ እንድሕር ግዜኻን ኤነርጂ ናትካን ኣፍልጦ ናትካን ሰለስተ ጉዳይ ኢኻ ትህቦ ዘለኻ። ግዜ፣ ኣፍልጦ ኤንድ ኤነርጂ ናትካ ኢኻ ትህቦ ዘለኻ። ሓቀይ ነቲ ሰብ ክተማኽሮ ከለኻ። ስለዚ እሱ ከዓ ደስ ኢሉ ክኸፍሎ ኣለዎ እምበር ወይ ክሓድጎ ኣለዎ። ተረዲኻኒ? ኣነ ሕጂ ስለ ሓቂ ስለ ዝኾነ ዲኺ ዓው ትብሊ ዘለኺ ድዩ ገለ ኢሉ ፅሒፍለይ ኣብዚ ሓደ። ንምንታይ ግን ሕጂ እታ ክፍል ይፅንሒ? ኣብዚ ኣውሮጳ ሙሉእ ሲ ብዛዕባ ጉዳይ ኤርትራዊ ኣዛይለም ኣፕሊኬሽን ዝሓትት ሲ ናይ ሶሻል፣ ናይ ኣኽባር ሕጊ፣ ናይ ገለመለ። ኣፊ ሓወይ፣ ናተይ ኣርእስትታት ብዙሕ እንድዩ። ናይ ኣሳይለም ገለ ከማን ኣይነበረን። ናይ ተዓዊቱ ዶ ኣይተዓወተን ሓቲትካኒ። እዚ ከማን ክምልሰልካ ይደሊ። ብዙሕ ጉዳያት ክምልሰሉ ክኢለ፣ ከምቲ እሱ ዝሓሰቦ እቲ ሕጊ ስለ ዘይርድኦም ከምዝን ከምዝን ሓሲበ፣ ከምዚ ከምዚ ይፍቀድ ድዩ ገለ እኹል ኣማኺረ እየ። ተረዲኻኒ? ከማን ገና ክንደይ ኣርእስትታት ነይርዎ፣ ግን ብዙሕ ካብቲ ኣርእስትታት ከዓ ድሮ ቪድዮ ሰሪሐ ኣለኹ። ሽዑ ኢለዮ፣ ኣታ ሓወይ፣ እዚአን እዚአን ክምልሰልካ እየ፣ ቪድዮ የለን፣ እዚ ትረኽቦን ኢኻ። እዚ ካልእ ኩሉ ግን ቪድዮ ኣለካ። ኣነ ናትኩም ክስታይ ደልየ ኣይኮንኩን። ምሽ ኣለኩም ገንዘብኩም ወይ ስለምንታይ ደኣ ቪድዮ ይሰርሕ ኣለኹ? እቲ ኣፍልጦ ናባኹም ክበፅሕ እየ ከማን ዝደሊ። እሱ ይኮነን ናተይ ፀገም። እቲ ሓደ ፀገም ዘለኒ ግን እቲ ቪድዮ ተሰሪሑ ብግዜ ናተይ፣ ብኤነርጂ ናተይ፣ ብኣፍልጦ ናተይ ኣብኡ ኮፍ ኢሉ፣ ያ፣ ግን ዶሮና መሊኡ እስኻትኩም ኣይትትንክፍዎምን። ተረዲኹምኒ? ኣይትጥቀምሉን ኣለኹም። ደሓር ግን እቲ ፀገም ምስ ወረደኩም ካብ ገዛ ከውፅኡ ንደልዮም፣ ኣብዘይ ዕዳይ ኣትየ፣ በጃኻ ሓግዝኒ፣ ሲስተር፣ ሓፍተይ፣ መዓረይ፣ ናይን፣ እዚ ኣይከውን እዩ። ከሎ ገና እቲ ሕግታት ኣብ ዕዳ ከይትኣቱ መታን፣ ካብ ስራሕ እንድሕር ኣውፂኦምኻ እንታይ ክትገብር ኣለኻ? መዓስ እዩ እቲ ሕጃ ዝፍቀደልካ? እዚ ኢታት ክትፈልጦ ብሃጎ፣ መሰልካ ናይ ስራሕ ኢለ ንበይኑ ፕሌይሊስት ገይረ። ናይ ኮንትራት ሞባይል ኣብ ከምኡ ከማን ክንደይ ዕዳ ትኣትዉ? ብዘይ ኣፍልጦ ድዩ? በቃ ብዘይ ኣፍልጦ እዩ መብዛሕትኡ ግዜ። መዓስ ኢኻ እንታይ ክትቃወም ዘለካ? ሕጂ ኣፊ ሓወይ፣ ንዓይ ሕጂ ክስታይ ኣይኮነን ኣገዳሲ። ምሻለኩም ከምዚ ብሓይሊ ረኣይዎ ኣይኮንኩም ዝብለኩም ዘለኹ። ግን ኣይትሕተቱኒ ከዓ ኣሕዋተይ፣ ኣይትሕተቱኒ። ኖ፣ ኖ፣ ሲስተር ሓግዝኒ፣ ኣብ ፀገም ኣትየ ኣለኹ፣ ጭንቀት ገይርለይ ኣሎ እዚ ጉዳይ። እዚ ጀርመን ክሃድም እየ፣ ሃፅ ኢለ ክወፅእ እየ ካብዚ ዓዲ። ከምኡ ገይሮም ይፅሕፉለይ፣ ንዓይ ስትረስ ይገብረለይ። ስለምንታይ? እስኻ ከምኡ እንድሕር ኣለኻ፣ ሸለል ክብሎ ከዓ ኣይክእልን እየ። ኣነ ግን ብነፃ ከዓ ንኩላትኩም በብሓደ ዋትስኣፕ፣ ሜሰንጀር፣ ቫይበር፣ ቲክቶክ ገለ ኢለስ ክምልስ ኣይክእልን እየ። ብኩሉ ከዓ ኢኹም ኮንታክት ትገብሩኒ። ገሊኹም ቴሌፎነይ ሼር ትብልዎ ኣለኹም። ሕጅስ ንዓይ እባ ከዓ ሕሰቡለይ፣ እንድሕር ክንምዕብል ደሊና ከዓኒ እቲ ዝፅዕር ዘሎ ክትሕግዝዎ ኣለኩም። ሓደ ኢድ ከጣቕዕ ኣይክእልን እዩ። ኣነ ንዓኹም እዩ ተሰሪሑ፣ ብነፃ እዩ። ሎጊን ናምበር ኣየድልየካ፣ ፔይፓል ኣየድልየካ፣ ክሬዲት ካርድ ኣየድልየካ። ክሳብ ሕጂ፣ ሕጂ ክቕይሮ እንድየ ኩሉ። በርከ ከምዚ ስኒ ኣነ ጥራይ ዝደክም እምበር እስኻትኩም ወላ ሓደ ከምዚ ተገልቢጥኩም ኣብ ክንዲ ባዕልኹም ተገዲስኩም እቲ ጉዳይ ትፍትሽዎ፣ ለማኔት ትቕይሩኒ ኣለኹም። ኪዱባ፣ ረኣይዎባ፣ ኣንብብዎባ፣ ስምዕዎባ ይብለኩም ኣለኹ። ኣብ ክንደይ ሊንክ ሓድገልኩም፣ ብነፃ ዝሕግዙ ሊንክ ይሓድገልኩም። ኣነ ናትኩም ገንዘብ ኣየገድሰኒ፣ ክትዓብዩ፣ ክትዕወቱ፣ ብእውነት ማለት ስኒ፣ ኣነ ካባኻ ከሲበ፣ እስኻ፣ ንዓካ መዝሚዘ ንዓኻስ፣ ናብ ወላ ሓደ ዘብፅሓኒ ኣይኮነን ገንዘብካ። እስኻ ክትምዝምዘኒ ግን ከዓ ኣይፍቅድን እየ። እዚኣ እያ ናተይ መልእኽቲ። እንካን ሃባን ክንከውን ኣለና። ሃቡኒ ኣይብለኩምን እየ ዘለኹም። ግበሩ፣ ከምዚ ግበሩ ኣይብለኩምን እየ ዘለኹም። ተገልቢጥኩም ግን ግዜ ናተይ ኣይትድለይዎ። በቃ ንፁር፣ ክስታይ እዩ እዚ። እዚ ዝተቐበሎ መሓዛ እዩ። እዚ ዝፀልኦ ከዓኒ መገዱ ፃዕዳ ይግበረሉ። በቃ እዚኣ እያ ንፅርቲ። ኣብ ምንታይ ክሕግዘኩም ከም ዝኽእል ከዓ እቲ ቪድዮታተይ ብእኡ ክትመዝንዎ ትኽእሉ ኢኹም። ዘይክእሎ፣ ዘይፈልጦ ከዓ ኣይፈልጦን እየ ክብል ፀገም የብለይን። ዘይናተይ ዝሽልመሉ ምኽንያት የብለይን፣ ብዘይናተይ። ተረዲእኩምኒ? ኣብቲ ቪድዮ ከዓ ኣነ ሓገዝ ዘድልየኩም እንድሕር ኮይኑ ቀንዲ እዚአን ኣርእስትታት እየ። ኣነ ሕጂ ናይ ስራሕ፣ እዚ ዝኾነ ሽግር ስራሕ ከውፅኻ እንድሕር ደልዮም ኣብ ከምኡታት እኹል ኣፍልጦ ኣለኒ። ናይ ገዛ ከምኡ፣ ናይ እንታይ ካልእ፣ ናይ ሞባይል ኮንትራት፣ እዚ ዝኾነ ናይ ኮንትራት፣ ናይ ባንክ ክሬዲት ዲኻ ደሊኻ? ክሬዲት፣ እሱ ንባዕሉ እሱ እዩ ቀንዲ ስርሐይ። ናይ ባንክ ቀንዲ ዝተምሃርኮ ኢኮኖሚክስ እዩ። እዚኢታት ዝኾነ ከምኡታት ገዛ ዲኻ ክትገዝእ ደሊኻ፣ ገዛ ዲኻ ክተካሪ ደሊኻ፣ እዚኢታት ኩሉ ባዕለይ ዝገበርኮን ባዕለይ ዝሓለፍኮን ባዕለይ ዝተምሃርኮን ስለ ዝኾነ እኹሉን ፈረቓን ኣፍልጦ ኣለኒ። ተረዲኹምኒ? ስለዚ ኣፍልጦ ዘለኒ ይፈልጥ እየ ባዕለይ። ንስኻትኩም ኣይኮንኩም ትምስክሩለይ፣ ግን፣ ከምዚ ክስታይ ጌርኩም ግን ከምዚ ምሻርኩም መዓር እንዳለኸኹም ስኒ ብሓይሊ ሓግዝና ክትብሉኒ ግን ከዓ እስኪ፣ ኣጆና ሓንቲ ክሓተኪ። የስ። እኮ፣ ንሕናሲ ክትዓብዪ ንስኺ ዋላ ዝኾነስ ንኣብነት ሕጂ ብዙሓት ጉሩብ ኣለውና፣ ዋላ ናይ ጀርመን ዋላ ገለ ጽናሕ፣ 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 ማፍያ ሰበይቲ ይብል ኣሎ ኣብዚ እንዳሰሓቐ። ኣቲ ደሓን ግደፍዮ፣ እቲ ንስኺ፣ ኣቲ ኮመንት ኣይትርኣይ ዘይበልዮ። ዋ፣ ኮመንት ግደፍዮ ጥራሕ። ሕጂ፣ ናይ፣ እዚ ጽናሕ እሞ እንታይ ማለት? ይቕሬታ፣ ያ፣ ኦኬ፣ ያ። ኣቲ ጽንሕኒ እሞ ንዓይ ጽንሕኒ፣ ንዓይ ስምዕኒ። ጽናሕ እሞ እዚኣ ከጽርየሉ ማፍያ ዝብለኒ ዘሎ ብዚ ይቕሬታ፣ ይፈልጥ እየ። ኣነ ሓዳሽ ኣብዚ ቲክቶክ፣ ሶሪ፣ ከማኻ ናይ ቀደም ኣይኮንኩን ቲክቶክ። ኣጽንሕኒ፣ ኮመንት ስምዕኒ። ዘንብብ እየ፣ ሓዳሽ እየ። ስማ። ኣቲ ጽንሒ፣ ጽንሒ ክነግረኪ። ወዲ ኣበባ ሻርሙጣ ይብሉ ኣለዉ። ወዲ ኣበባ ጋኒን ይብሉ ኣለዉ። ተረዲእኪ ኣሎ? ኣነ ኣይረኣኽዎን እሱ፣ ኣቲ ኣይረኣኽዎን። ጽንሒ፣ ኣንቲ ሓንሳብ ጽንሒ። ኣነ ነዚኦም ስዒረዮም እየ። ይፈልጥ እየ፣ ከም ዝሰዓርክዎ። ኣነ ሓንሳብ መጽንሒ፣ ሓንሳብ ጽንሒ። ዋ፣ ጽንሒ። እሺ፣ እሺ። ዋ፣ ኣብ ሜድያ ክትዓብዪ እንተደሊኺ፣ ሕብረተሰብ ክከታተለኪ እንተደልዩ፣ ብስራሕኪ ፕራውድ ተኾይንኪ፣ ክትሕግዝን ተሓጊዝክን ክትዓብዪ እንድሕር ደኣ ኮይንኪ፣ ሕራይ ህዝብስ እንታይ ሓገዝ ክገብረልኪ ትኽእል? በቲ እቲ ፍልጠት እዚ፣ ፍልጠት ክተቢሉ እቲ ህዝብስ ከመይ ክሕግዘኪ ትደሊ? ደሓር ጸሪፎምኒ ከምዚ ገለ መለ ይትበሊ። እዚ ህዝቢ እዚ ኣነ ክነግረኪ፣ ህዝቢ ኤርትራ ሓሳዊ ህዝቢ። ያ። በቃ ናይ ብላዕ ህዝቢ። ኩሊት ሓዊ ሸይጡ ዝነብር ህዝቢ። ተረዲእኪ ኣሎ? ኣብ ቅድመኻ ገጹ ቆሊዑ ክዛረበካ ብሕጋዊ መገዲ ክመጸካ ኣይክእልን እዩ። ርእሰይ ዘዋርዶ ነዚ ህዝቢ ኣሎ ትብል ክትሓስቢ። ኣድራሻይ ነጊረ፣ ኣብ ቅድመይ ክጸንሓኒ ክትሓስቢ ሓሳዊ ሰራቂ ስለ ዝኾነ እዩ። ክኸሰኒ እውን ኣይክእልን እዩ። ዓቕሚ ይብሉን። ሕጂ እዚ ህዝቢ እዚ ኮመንት ጽሒፍለይ ኢልኪ ለባማት ሰባት ኣለዉ ክዓብዩ ዝደልዩ፣ በቃ፣ ሓገዝ ዝደልዩ። ንስኺ እውን ክትዓብዪ ኣብ ዩቱብ ይኹን ኣብ ቲክቶክ ይኹን ኣብ ዝኾነ ነገር ሲ በቲ ፍልጠት ክትዓብዪ ዘለኺ ሲ ብኣካል ንሕናቶም ኣብ ሜድያታት ዘለናስ ብኸመይ ክንሕግዘኪ ማለት ሲ ነቲ ህዝቢ ሲ ከመይ ትሕግዝዮ፣ ከመይ ክትዓብዪ፣ ከመይ ኢልኪ ክትዓብዪ ኣለኪ። ምኽንያቱ ሓቂኺ ኤነርጂ እዚ ዩቱብ ተውፅዮ ገንዘብ ክትረኽብሉ። እወ፣ ኖ፣ እቲ ቪድዮ ዘለዎ ይርኣይዎ። እስ ባዕሎም ንነብሶም ክተሓገዙ። ኣፊ ሓወይ፣ ኣነ እኳ ድሮ፣ ግዜን ኤነርጂ ናተይ፣ ኣፍልጦ ናተይ ኣብኡ ኣሎ። ሕጅስ ናትኩም ሪጋ እዩ፣ ክትርእይዎን ሼር ክትብሉሎን ክትጥቀሙሉን። እዚ ኩሉ 2 ዓመት ከምዚ ገይረስኒ መሊስኩም ስኒ ተመሊስኩም፣ ገዛይ ከምዚ ኮይኑ ዶ፣ ገዛ ክራይ ከምዚ ዶ፣ ኣውፂኦምኒ ዶ፣ ስራሕ፣ ከሊኦምኒ ዶ፣ ጆብ ሴንተር እዚኦም መንግስቲ ገንዘብ ከሊኦምኒ ዶ ኢልኩም ኣይትፅሓፉለይ። እዚኣ ጥራያ መልእኽቲ ናተይ። ኣነ ስኒ ድሮ እቲ ቀንዲ ኣርእስትታት ከዓ እቲ ዝመፃኒ መብዛሕትኡ ግዜ ሕቶ ዝመፃኒ ካብ ደቂ ዓድና ኩሉ ግዜ ኣፊ ሓወይ ሓደ እዩ። ናይ ወረቐት ድዩ፣ ናይ እዚኦም ደቂ ምስ ዝተፈላለዩ ቆለውዕ ክኸፍሉ ዘለዎም፣ ክንድዚ ዕዳ መፂኒ ድሕሪ ክንድዚ ዓመት 8,000 ክፈል ኢሎምኒ፣ 5,000 ክፈል ኢሎምኒ። ሕጂ ኣነ እንታይ እየ ክብሎም? እቲ፣ ወይ ድማ ብምሉኡ ናይ ቤት ፍርዲ ወረቐት ይሰዱለይ ከይሓተትክዎም። ኢሜይል ሕጂ ናተይ ኣውፅኤዮ፣ ቀደም ለጢፈዮ ነይረ። ሕጅስ ብምንታይ መለክዒ ኢኻ እስኻ ስኒ ከምኡ ትጽበይ? ሰዓታት ኣነስ ክሕግዘካ፣ ኣብ ሓቂ እስከ ንብጻሕ። ኣነስ ክንደይ ሰዓታት ብቁጽሪ እንተዝቆጽሮ ኣይትኣምኑንን ኢኹም። እዚ ቲክቶክ ድዩ ክንደይ ግዜ በሊዕለይ ኣሎ። ተረዲኹምኒ? ሶ እስኻትኩም፣ ውይ፣ ከይዱ። ኣፊ ስኻ ተዛረብ። ይቕሬታ፣ ኣነ ኣፊ ሓወይ፣ ኣነ ወላ ሓደ ንዓኹም እዩ። እንተ ጌርኩሞ ንዓኹም፣ እንተ ሓዲግኩሞ ንዓኹም። ኣነ ሓንቲ ዝሓትት ዘለኹ ግን፣ ኦፍ ኮርስ ይሕጎስ እየ እንድሕር እቲ ቪድዮ ናይ ብሓቂ ተጠቒምኩምሉ፣ ናይ ብሓቂ ርኢኹሞ። ሓንቲ ዘይደልያ ግን ዘይቅበላ፣ ኣነ ክብለጸልኩም ኣይደልን እየ፣ እስኻትኩም ክትብለጹለይ ኣይደልን እየ። በቃ እንካን ሃባን እያ እዚኣ። እንካን ሃባን ከዓ ከይተማሃርኩም ኩሉ ግዜ ኣብዚኣ ከምዚኣ ክትሰምዑን ኢኹም። በርከ ንዓይ የሕምመኒ እዩ። በርከ እቲ ሕብረተሰብና ናበይ ይኸይድ ኣሎ? ተረዲኻኒ? ክንደይ ሰብ ኣብዚ ዕድኡ ምእታዉ ብሰንኪ ኣፍልጦ ጎደሎ ዘለና እዩ። እቲ ጸገም ግን ሽዑ ኣብዚ መጺኦም ዲፕሬሽን ይሕዞም፣ ኣብዘይ ሕማሞም ይወድቁ፣ ናብ ዓዲ እንግሊዝ ብዘይ መገዶም ይኸዱ፣ ኣብ መገዲ ገለ ንሰምዕ። ሕጅስ ብምንታይ ኢና ክንቅየር ኣፊ? እንድሕር ኩላትና ከምዚ ዘይተደጋገፍናስኒ እንታይ ኢና? ኣነ ናተይ ክስታይ ከማልኦ ዝኽእል እኹል ኣማሊኤ ክሳብ ሕጂ። ሸልሙኒ፣ ርእስኹም ስቐሉኒ ገለ ኣይብልን እየ ዘለኹ። ሓንቲ ዝሪኦ ዘለኹ ግን እወ ጌርክልና ኢኺ፣ ግን ንበይነይ ከዓ እዚኣ መኣዲ ቀርብለይ። ኖ ኖ ኖ ኖ፣ ናተይ መኣዲ ከዓ ንበይነይ ቀርብለይ። ፃርለይ ሓፍተይ ሲስተር፣ ፃርለይ ሲስተር። ናይ ከምኡ ዝበሃል ኣለን። ሲስተር ማለት ሓፍተይ ትብለኒ እንድሕር ኮንካ፣ እስኻ ከዓ ገለ ክትማልኣለይ ኣለካ። እቲ ሕውነት ብሓደ ሸነኽ ኣይኮነን። ኣነ ጥራይ ኣይኮንኩን ከማልእ ዝግብኣኒ። ክልቴኻ። እዚ ከዓ ሓዳር ዘበላሹ ዘሎ ምሕዝነት፣ ሕውነት፣ ሓዳር ስለምንታይ ፋሕ ይብትን ይኣትዎ ኣሎ? ሓደ ሸነኽ ክብለጽ ስለ ዝደሊ። እዚ ደይኮነን እቲ ሓቂ። ወይ እቲ ኣጓል ተበላጺት እያ ወይ እቲ ወዲ እዩ ተበላጺት። እንድሕር ዜርካ ዜርካ ኩሉ ፈቲሽካዮ ሓዲኦም ተበላጺ እዮም። እቲ ሓዳር ፋሕ ይብል፣ ወይ እቲ ወዲ ኣብ ክፉእ ይወድቕ ወይ እቲ ኣጓል ኣብ ክፉእ ትወድቕ። ስለምንታይ? እንካን ሃባን ስለ ዘየለ። ዘይናትካ ምድላይ ከ ኣሎ። ተረዲኻኒ? መዝሚዝካ ረኣዮ። እዚ ዝቐነናዮ ስኒ ክሳብ ሕጂ ዘይወፃልና፣ ገና ግን ኣይተመሓየሸን እዚ ሶሻል ሜድያ። ገና ዘይከውን ኢና ንስዕብ ዘለና። ያ ኣብዚ ሓንሳብ ዝኾነ ጥርሐይ ሳዕሲዐ ነይረ እንተዝኸውን ገለ ኣብ ካልእ ምስ በፃሕኹ ነይረ። እዚ እዩ ዝድለይ። ዓገብ እንዳበልኩም ከዓ ኣብ ኩሉ ምስ ኣብፃሕኹምኒ። ጥዑይ እንድሕር ሰሪሕኻ ግን ላንግቫይል ኢኻ፣ ቦሪንግ፣ ዝግደሰልካ ሰብ የለን። ጥዑይ እንድሕር ሰሪሕኻ ክምዝምዙኻ ጥራይ እዮም ዝደልዩ። በቃ ብልዕሊኡ ከዓ ይፀርፉኻ፣ ይፀርፉኻ ከዓ። እሱ ኣነ ከዓ ስለምንታይ እየ ክትንከፍ ዘይደሊ? ቀዳማይ ነገር ኣፊ ሓወይ ንማንም ሰብ ኣይተንከፍኩን። ኣነ ማራ እየ ዝጥንቀቕ። ከማን እንድሕር ተንኪፈዮ ይቕረ ይሓትት። እንተ ተንኪፈ ኣይተንከፍኩን ግን ኣይፈልጦን እየ ከዓ እዚ እንዳተፃረፍካ ምኽያድ ኣይፈልጦን እየ። I don't know why ግን ንዓይ ኣነ ክቕበሎ ከቢድ እዩ። ተረዲኻኒ? ትዕበይ ትንኣስ ዝኾነ ንእሽተይ ኮመንት ብሎክ እየ ዝእትዎም። ኣነ ፎሎዋ ኣየድልዩንን እዮም ከምኦም ዓይነት ፎሎዋ። ኔጋቲቭ ኤነርጂ ኡ ዝሓድጉለይ ብሎክ እየ ዝገብሮ። ድሕሪኡ እቲ ቪድዮ ናተይ ኣብ ዩቲዩብ ይረኽቦ ወይ ብኡ ገይሩ ይጠፍኣለይ። You know፣ ንከባበር ይሕዋተይ፣ ወዲ ዲኻ ጓል ንከባበር። ኣይንከባበርን ኣለና። በቃ ኣብ ዝኸድካዮ ገዛ ፀርፊ፣ ኣብ ዝኸድካዮ ገዛ ዘለፈ፣ ኣብ ዝኸድካዮ ምንኣስ። ምንኣስ ከዓ ናትና እያ። በዓል እስኻ ዶ ገለ ዶ ከምዚ እንዲኻ ነርካ ዶ ገለ ዶ በቃ እቲ ክፉእ ሳባና ኣሎ ኣፊ ሓወይ። ስለምንታይ ኢና ነንሕድሕድና ነነኣስ? ስለምንታይ? እዚ እዩ ናተይ ሕቶ። And እቲ ዝሓለፈ ከዓ ክምህረና ይግብኣና ነይሩ። እዚ ዝሓለፈ ስኒ ክሳብ ሕጂ ኣይወፃልናን ስንባደ። ኣነ ኣይወፃለይን። ናቱ ቪድዮ ክርኢ ከለኹ ኣብ ቀረባ እየ ኣነ። በቃ ብኽያት ይመፃኒ። ኣንብሊቨብል ማለት ከምዚ ናይ ክንመሃር ኣለና ኣሕዋተይ። ናበይ ኢና ንጠፍእ ዘለና? እሱ እዩ ናተይ። ኣነ ብዩቲዩብ ዝነብር ኣይኮንኩን፣ ብቲክቶክ ዝነብር ኣይኮንኩን፣ ወላ ሓደ። ተረዲኻኒ? ግን ይግብኣኒ እዩ። ስለ ዝሰራሕኩሉ ግዜ ናተይ ክስታይ ገይረዮ እየ። ይግብኣንን ፈረቓን ድማ እስኻ ሓንቲ ሳንቲም ዘይተውፃሉ ዘለኻስ እንታይ እዮም ዝብሉኒ ብዙሓት? ክላእ እስኺ ከዓ ፎሎዋ ክተብዝሕ ደሊኺ፣ ክላእ እስኺ ከዓ ዩቲዩብ ናትኪ ክተዕብይ ደሊኺ። ዋ እሞ ኸ ብነፃ እንድዩ ሎቂና እምባ ሓቲትካ እዩ። ክሬዲት ካርድ ሓቲተካ ድየ? ኣንበሳ ስደደለይ ኢለካ ድየ? ሳንቲም ኣይትስደዱለይ ከማን ዝብል ግልብጥሽ። እንታይ ገበርኩም ኣይትስደዱለይ? ኣብዚ ሕጂ ቲክቶክ ሕጂ ይስከፍ እየ ከማን ብእውነት። ስለምንታይ? I don't know፣ ይስከፍ እየ። ስለ እንዲ ስቕ ኢሉ ከምኡ ኣይትፅቢት ከማን የብለይን። ሓንቲ ግን ክትሕግዙኒ ትኽእሉ፣ እቲ ሕብረተሰብና ኣነ ናይ ብሓቂ ቅያር ክፈጥር ኢለ እንደ ተበጊሰሉ። ቅያር ክትፈጥር ከለኻ ከዓ ብኡ ጌርካ እንድሕር ገንዘብ እቲኻ ፅቡቕ እዩ። ተረዲኻኒ? So it's not crying ኣይኮነን እዚ ከዓ እንድሕር ውፃለይ። ኣጆና ሓፍተይ። እወ፣ ተዛረብ እሞ መወዳእታ ናትካ መወዳእታ። ብቕንዕና ፅንሒ። ስምዑ፣ ሓቂ ወዲ ሰብ ብሕጋዊ መገዲ እንድሕር ደኣ ኸይዱ ጽፉፍ ሕብረተሰብ ይመጽእ። ወዲ ሰብ ብከባባር እንድሕር ደኣ ኸይዱ ጽፉፍ ሕብረተሰብ ይመጽእ። ወዲ ሰብ ብትምህርቱ እንተተኸፊሉ ጽቡቕ ሕብረተሰብ ይመጽእ። ስርቅን ዝሙትን እንተልዩ ከዓ እቲ ሰብ ብምሉእ እንዳዓነወ እዩ ዝኸይድ። እዚ እዩ ዘጥፋእና ዘሎ። እዛ ቆልዓ እዚኣ ቀልዲ ናይ ሕብረተሰብ ጥፍኣት በቃ ብናይ ሕማቕ ተግባራት ኣመፃፅኣ ክዳ ሕበር ተቓሊዓ ገለ መፂኣ እንተትመፅእ ሓደ ነብሳ ኣብ ሓደጋ ተውድቆ፣ ሕብረተሰብ ኣብ ሓደጋ ተውድቆ። እቲ ዝኽተላ ቆልዓ ዘሎ ንእሽቶ ፋየር ኤጅ ዘሎ ከዓ ኣብ ሓደጋ ይወድቕ፣ እቲ ሕብረተሰብ እዩ። እዚ እቲ ሓቂ። እዛ ሰብ እዚኣ ሕጋዊት ሓግዝ እያ፣ ትሕግዝ። እቶም ኣብ ከምኡ ተሓጊዝኩም ዘለኹም ሰባት እወ ናይ ኤርትራውያን ኣነ ይፈልጦ እየ፣ ኩሉ ንፋለጥና ፅቡቅ ጌርና። ሕጂ እዛ ሰብ እዚኣ ክዓብየሉ ዝኽእል መገዲ ሓግዙኒ፣ ኣነ ከዓ ንዓኹም ይሕግዘኩም። እዛ ቆልዓ እዚኣ ኣብ ሜድያ እቲ ዩቱብ ፎሎው ሳብስክራይብ ግበሩለይ ክትብል እንኮላ ስምዕዎ፣ ካብኡ ተማሃሩ፣ ካብኡ ተምርኩስ ጌርኩም ከዓ ነብስኹም ከኣሉ ማለት ተማሃሩ። እዚ ወቲ ዝዓበየ ህያብ እዩ። በቃ እዚ ዘይተረዳእካ እዛ ቃል እዚኣ ሰሚዐ እያ ወዲአ እያ ኣይተረድአትኒ ኢልካ ኣብ ቴሌፎን ከዓ ተደወልካ ኣለካ ወላ ሓንቲ። ዋ ዋ ዋ ዋ፣ ኣይታ ኖ ኖ፣ ቴሌፎን ኣይፈቱን እየ፣ ሶሪ። እወ ደሓን ኣይኮነን፣ ፅንሒ ደሓን ኣብነት ኢና ንብል ዘለና፣ ደሓን ሓንሳብ ፅንሒ። ደሓን ሬክላም ከይትገብር ኣብዚ ብጌጋ። እሺ ኦኬ። እወ ፅንሒ እሞ ደሓን ዘይተረዳእካ እንድሕር ደኣ ኮይኑ ፅንሒ እሞ ኣይትኹልፍና ፕሊዝ። ይቕሬታ፣ ሶሪ ሶሪ። እወ ፅንሒ ደሓን ትሕዝ ክትምልስ እዩ። ሕጂ ኣነ ዘይተረዳእኒ ይርዳእኒ እዩ። በቃ ኣነ ክልተ ሰብ ኣብዚ ኤውሮጳ ይፈልጥ፣ ጠበቓይን ኣማኻሪተይ። ኣማኻሪተይ ኣብ ዝኾነ ሰዓት ክድውለልኪ ፈቓደኛ ዲኺ ይብላ። ቀዳምን ሰንበትን ከይትድውለለይ፣ ካልእ ግዜ ግን ኣብ ዝኾነ ሰዓት ደውለለይ። ድሕሪ ሰዓት 6 ናይ ምሸት ከይትድውለለይ፣ ድሕሪ ሰዓት 10 ናይ ንግሆ ከይትድውለለይ። ኣሸጋሪ እንድሕር ደኣ ኮንካ መሰጅ ፀሓፈለይ፣ ክድውለልኪ ዶ በለኒ፣ ክሪኦ ክድውለልካ እየ ባዕለይ። ኦረዲ እዚኣ በዓልቲ ፍልጠት እያ። ሽግር ተልዩኒ ይድውለላ፣ ተማኽረኒ። ተረዲእካ? ካብ መንግስቲ ትበልዖ ባዕላ ኣላቶ። በቃ ካብ መንግስቲ ትኽፈሎ ኣነ ክፍላን እየ። ጠበቓይ ከዓ ተመሳሳሊ ከምኡ። እንታይ ኣሎ እዚኣ ጓል ኣንስተይቲ እያ፣ ፍልጠት ኣለዋ። ኦረዲ ኣብቲ ናታ ኣቲኻ እቲ ንስኻ ትደልዮ ስምዓዮ፣ ወዳእዮ እቲ ቪድዮ ሰሚዕካ ካብኡ ተእብል። ዋላ ሕጂ ካብኡ ኣማኻሪት ተልያትካ፣ ጠበቓ ተልየካ፣ ምርኩስ ይኾነካ እዩ ንክትሓትት። ያ፣ መበገሲ ይኾነካ። መበገሲ ይኾነካ እዩ። እዛ ቆልዓ እዚኣ ካ ተጠቒማ ኣላ። ሕጂ ምሁራትና ከምዚ ኢሎም ከማርሩ እንከለዉ ኣነ ይገርመኒ። ባይዘወይ ኣነ ዝንዕቆ ሰብ የለን። ኤርትራዊ ንኸይሕግዘኒ ግን መስቀል ምሒለ። ኤርትራዊ ንኸይሕግዘኒ መስቀል ምሒለ። ኣብ ደሓን ኩነታት እየ ከዓ ዘለኹ። እዋ ከምኡ ትበለ ኣፊ፣ እዚ ሕጂ ንባዕሉ ኣይኮነን፣ ደሓን ፅንሒ እሞ ክነግረኪ ፅንሒ። ኣይኮነን፣ ኣነ በዛ ኣነ ዝሰበርክዋ እየ። በዛ ኣነ ዝሰበርክዋ እየ። ፅቡቅ ገይረ ዝፈልጥ ኣብ ብሪሰል ኣሎ። ክገርመኪ ሓደ ዓብዪ ሰብኣይ ኦረዲ ነገራተይ ከም ዝሰሓብ ገይርዎ። ኣብ ወድበይ ዓዲ ምዃኑ ፈሊጠዮ፣ ወድበይ ከባቢ ምዃኑ ፈሊጠዮ። ኣነ ሕማቕ ሰብ ኣይኮንኩን። እነ ኖ እወ ዘሰብሩኻ ኣለዉ፣ ናብ ከምኡታት ዝዕድሙኻ ኣለዉ። ሓወይ እንታይ ኢኻ ክትብል ዘለካ? ኖ ኖ፣ እንታይ ድዩ ሓንጎልና ከምቲ ዝመላእናዮ እንድዩ ዝኸውን። ይቕሬታ ኣፊ ሓወይ፣ እስኻ ትኣርመና ኣነ ክእርመካ ምሽ ዶ ኮሊፈካ እምበር እንታይ ክንብል ኣለና? ከምዚ እንድሕር ኢልካ ግን ኣብ ኤርትራዊ ከም ዘይወድቕ ምሒለ። እዚ ንባዕሉ እንታይ ስለምንታይ ፅቡቅ ዘይረኽቦ? ቀዳማይ ነገር ንነብስና ኢና ንፃረፍ ዘለና ሓደ፣ ሶሪ። ካልኣይቲ ከዓኒ ሓንቲ ክትብላ ትኽእል፣ ተረዲእኒ ኣሎ እንዶ ክትብሎ ደሊኻ ዘለኻ። ተስፋ ይገብር ኣብ ሰብ ከም ዘይወድቕ ምሻለካ፣ ኣምላኽ ይሓግዘኒ፣ ካብ ሰብ ደላየ ኣይግበረኒ፣ ብነብሰይ ማለት ሙሉእ ጥዕና፣ ጥዕና እንዲ ልዕሊ ኩሉ፣ እቲ ካልእ ቀስ ኢልካ ትረኽቦ እንዲኻ፣ ገንዘብ መፃእን ከያዳኒ ቀሊል እዩ። ጥዕና ሙሉእ ይሃበኒ፣ በቃ ራህዋ፣ ሰላም፣ እዚኢታት እዩ ፍቕሪ ኣብ ህይወተይ ስኒ ኩሉ ሙሉእ ልበይ ይግበረለይ፣ ካብ ሰብ ተፀባየ ኣይግበረኒ ክትብል እዚኣ ይኣምነካ እየ። ኣነ ንባዕለይ ከምኡ ይብል እየ። ካብ ሰብ ተፀባየ ይግበረኒ ምሽ ኣለካ፣ ንሰብ ክሕግዝ እየ ዝደሊ እምበር ካብ ሰብ ክፅበየ ኣይደልን እየ ኣነ። ተረዲኻኒ? ያ ብራቮ። እዚ ከምዚ እንድሕር ኢልካ ግን ቁሩብ ክብድ ዝበለ እዩ ይስምዓና እዩ። ፐርካ ሓውና ኢኻ፣ ፅባሕ ንኮ ገለ እንድሕር ኮንካ ከዓ ቀዳሞት በል ንሕና ኢና ከዓ ንሽገር። እሱ እኳ እዩ ዝገርመካ ኣፊ ሓወይ፣ ኣብ ሽግር እኳ ከዓ ቀዳሞት ከዓ ብሩኻት ኢና ንሕና። I don't know፣ ኣነ ፓራዶክስ እዩ እቲ ናትና። እንድዒ ከምዚ ፓራዶክስ ትፈልጦ ዘይርዳእካ፣ ኣብቲ ቀንዲ ሽግር እንድሕር ሰብ ገለ ወዲቑ፣ በቃ ወዲቑ ወዲቑ ኣብ መሬት ወዲቑ፣ ቀዳሞት በል ንሕና ኢና ከምኡ ከዓ ንተሓቋቆፍ ንተሓጋገዝ። ካብ ዘይብሎም እንዲዮም ዝእክቡ፣ ካብ ዘይብሎም እንዲዮም ዝህቡ ዘለዉ ኩላቶም። ተረዲኻኒ? ሰብ ሓሚሙ ኢልካ፣ ሰብ መይቱ ሬስኡ ክስደድ ኣለዎ ኢልካ፣ በቃ ኣብቲ መወዳእታስ ቀዳሞት ኢና ንሕግዝ። እዚኣ ናትና እያ። ኣብ ከምዚ ከዓ I'm very proud ኤርትራዊት ምዃነይ። ማለት ከምዚ ነንሕድናስ ፍቕሪ ኣለና። ኣብ ምንታይ ኢና ዘይንሰማማዕ? ኣብ ሰላም ምሻለካ፣ ኣብ ዕቤት፣ ኣብ ዕቤት ግን ኣይንሰማማዕን ኢና። ሰብ ክዓቢ ወይ ክንዕቢ ኣይንሰማማዕን ኢና። ንፈርሕ ኢና ካባና ከይዓቢ። እዚኣ ፓራዶክስ ኮይና ትስማዕኒ። ከሎ ገና ከዓ ኣይንሕግዞን ኢና። ከሎ ገና እንድሕር ነቕነቕ ጥራይ ኢሉ ሸለል ኢና ንብሎ። ብዙሕ ከማን ክብረት ኣይንህቦን ኢና፣ ኣይነኽብሮን ኢና። እቲ ነቕነቕ እንድሕር ኢሉ ዋይ እዚ ከዓ ምኒኑ ከምዚኣ ናተይ ሕጂ ክራይ don't cry ይብሉኒ። ኣነ ኖርማል ሓቂ እየ ዝዛረብ ዘለኹ። ሓቂ ወሓጦ ወይ ሕደጎ፣ ተረዲኻኒ? Don't cry ይብሉኒ ጽሒፍለይ። ኣነ ግን እቲ ናተይ ዩቲዩብ ገለ ኣይኮነን እቲ ዘዛርበኒ፣ እቲ ባህሪ ናትናስ ብዙሕ ነገር ኣስተብሂለ ኣብ ደቂ ዓድና። እቲ ንዓና ዘውድቐና ዘሎ ብዙሕ ነገር ከዓኒ ዝተደጋገመ እዩ፣ ተረዲኻኒ? ዝተደጋገመ እዩ፣ ተረዲኻኒ? ሕጂ ከመይ እንድሕር ኢልካ፣ እዚኦም ኩሎም ኣሕዋትና ኣብዚ መፂኦም ዝበኽዩ ዘለዉ እንታይ እዩ ቀንዲ እንድሕር ኢልካኒ፣ ቀንዲ ንዕኦም ዘሸግሮም ወረቐት ኣይኮነን፣ ገንዘብ ኣይኮነን ጎዲልዎም ዘሎ፣ ቀንዲ ፍቕሪ እዩ ጎዲልዎም ዘሎ። ኣብ ሓቂ እንድሕር በፂሕና ፍቕርን ማሙቕን፣ ፍቕሪ ምሻለካ ዝግደሰሎም ሰብ ኣለኻ ዶ፣ ናይ ብሓቂ ሓልዮት ዘለዎ ሰብ፣ እሱ ስለ ዘይብሎም እዮም ሰባት ኣብ ዲፕሬሽን ዶ ኣብ ገለ ዝወድቁ፣ ተረዲኻኒ? ስራሕ ድዩ ገንዘብ ድዩ ወረቐት ድዩ ኩሉ ቀስ ኢሉ ክመፅእ ይኽእል እዩ፣ ተረዲኻኒ? እቲ ፍቕሪ እንድሕር ዘየለ ኣብ መንጎ ሓደ ሕብረተሰብ ግን ሓደገኛ እዩ። ኣብ ከምኡ ደረጃ ከዓ ኢና በፂሕና፣ ተረዲኻኒ? እንድሕር ኣጆኻ ኣለናካ ኣብ ጎንኻ ኣለናካ ኣብ ጎንኻ ጥራይ ዘይኮነ ከዓ ናይ ብሓቂ ድሃዩ ምፍላጥ፣ ናይ ብሓቂ ከዓ ተገዲስካ ከዓ ገለ ምግባር፣ ተረዲኻኒ? ኣባና ግን እንታይ እዩ፣ እንታይ ኣስተብሂለ ንዓይ ሕጂ ከምዚ ምሽ ንሓግዝ ገለገለ ይብል፣ ከምዚ ግሩፕ ገለ እንድሕር ኮንካ ኩሉ እቲኦም ኣብ ክንዲ ነናትካ ትሕግዝ ናባኻ ከፀግዕዎ ይደልዩ እቲ ፀገም እቲ ሽግር። ክንደይ ሻብ ኣጓኒፍኒ ኣሎ እዚ ኣንኳይ ጓና ጓና ሓደ ስድራ ቤት ወዶም ናባይ ከሰክምዎ ደልዮም መስኪና ሙሉእ ስድራ ቤት ኣብዚ ዘለዉ። ብእውነት እዚ ሓቂ እየ ዝዛረብ፣ ይስምዑኒ ከማን፣ ኣነ ወላ ሓደ ዝሕስወሉ ምክንያት የለን። ኣብዚ ጀርመን ዘለዉ መዋእሎም ኣብ ጀርመን እዮም ብሙሉእ ዓሌቶም እያ። ሕጂ እቲ ቆልዓ ንዓይ ፈቲኒ ማለት ካብ ቀደመይ ካብ ብንእሽተይ ምሳይ መተዓቢተይ እዩ። So ፈቲኒ ክብለካ ከለኹ ሓጊዘዮ። ሕጂ በቃ ካብ ኣሕዋቱስ ናባይ ክድውል ጀሚሩ፣ ካብ ናብ ኣሕዋቱ ዝኸይድ ናባይ ክመፅእ ይደሊ በቃ። ሕጂ እቲኦም ስድራ ቤት እንታይ ገይሮም? Very smart። ዋ እስኺ ክትኽእልዮ፣ ደሓን ደሓን ደሓን፣ እስኺ ከም ዝግበርሉ እስኺ ከም ዝግበር። ሕሉፍ ሓሊፋ ኣዲኡ እንታይ ሓቲታትኒ ዘይተሓፍር ካብ ኣስመራ ደው ኢላ። ኣነ እዚ ግልፂ ክዛረቦ ደስ ይብለኒ፣ ብርከ ናይ ሕብረተሰብና ስእሊ ዝኾነ ስለ ናታ ክዛረብ ዘይኮንኩስ፣ ደው ኢላስ ናብ ቤርሊን፣ ኣነ 6 ሰዓት ካብ ቤርሊን እየ ዝቕመጥ፣ ናብ ቤርሊን ከይድክስ ታሴሩ ፓስፖርት ዶ ክትሕድስዮ ትኽእሊ? ዘይተሓፍር ናይ ወዳ እኳን እያ። ደቃ ከዓ ገሊኦም ኣብኡ ዝቕመጡ ኣለዉ። ሕሰበሉ እቲ ሽግር ናይቲ ገዛ። እቲ ቆልዓ መስኪና ሓሚሙ እንድዩ ማለት ጥዕና ክሳይ የብሉን፣ ናይ እምሮ ገለ ቁሩብ ኣለዎ፣ ግን ከምኡ ብሩኽ ከዓ ሪአ ኣይፈልን እየ። እሱ በል ካብ ኩላቶም ኢለዮም ከማን ኣብ መወዳእታ፣ ሓቂ ሓይሽ ካብቲ ገዛኹም ብምሉእ እስኒ እሱ እዩ ጥዑይ በል፣ ንስኻትኩም ኢኹም ዘይጥዑያት ኢለ። ስለምንታይ? ልቡ ጥዑይ እዩ እቲ ቆልዓ፣ ተረዲኻኒ? እቲ ብጣዕሚ ክብረት ኣለዎ ኣብ ሰብ። እቲ ኣእምሮ ገለ ቆሩብ ጭንቀት ገይሩ እምበር ገሪምኒ እቲ ጉዳይ። ኣብ በርሊን ከይድክስ እስኺ ዶ ክትውድእሉ ትኽእሊ ንወደይ ኢላትኒ ካብ ኣስመራ ደው ኢላ ዘይትሓፍር። ደቃ ከዓ ኣነ ሕጂስ እንታይ ክብለካ ደሊ፣ እቲ ሰብና ከምዚ ምሻለካ እቲ ፀገም ስኒ ብሓንሳብ ኮይና ክንፈትሖ ጥራይና ንኽእል። ሓደ ሰብ ከጣቕዕ ኣይክእልን እዩ። ከምዚ ሰብ መስኪን ወይ ብሰብ ዝግደስ እንድሕር ሪኦምኻ ክምዝምዙኻ ይደልዩ። ክንደይ ሰባት ኣለዉ ገለ ክገብሩ ዝደልዩ እኳ፣ ግን እቲ ሰብ ወይ ክዕንቅፎ እዩ ዝደሊ ወይ ድማ ከናእሶ ይደሊ ወይ ድማ ኣይሕግዞን። እስኻ ወዳኣዮ፣ እስኻ ግበሮ፣ ካብኡ የርሕቆ። ተረዲኻኒ? እወ፣ ሕጂ ብራቮ ህዝብና። ኣነ ብቕንዕና ኣብቲ ደገፍ ዝበልክዮ ከምኡ እየ ዝበልክዮ እዩ። ኣነ ኣብ ሓደ መኽዘን ናይ ህዝቢ እየ ዘለኹ። መኽዘን ከዓ ወረቐቶም ዝረኸቡ ተመዲቦም ካብ መዓስከር መፂኦም ኮርስ ዝወስድሉ ን4 ወርሒ፣ ኣተሓሕዛ ናይ ምግብና፣ ፕላስቲክ ዝኾነ ነገራት በቃ እዚ ዝመሃሩሉ ን4 ወርሒ ኣብዚ ይመፁ። መቕረቦኦም ወይ ድማ ኮሚኒቲኦም መፂኦም ወስድዎም። መብዛሕትኦም ዝሪኦም ኣብዚ ክወስድዎም ከለዉ፣ ቤተሰቦም ነዊሕ ዓመት ዝተቐመጡ መፂኦም ወስድዎም። እወ፣ ፅንሒ፣ ፅንሒ። ጽናሕ ሞ ይቕሬታ ሓግዝና ስለ ዝበልኩ እዚ ኩሉ ክንድዚ ናትካ ኣይኮነን። በጃኻ ነነ ከረድኦም ኣለኒ። ገሊኦም ካብ ቀረባ እንዲዮም ዘለዉ ሓወይ። ኖ፣ ኖ፣ ኣፊ ኣነ ንኩሉ ሰብ እየ ብክብረት ክሕዞ ዝደሊ። ሓውና ኦንሊ ላቭ ትብል ዘለኻ እስኻ ሓቲትካ ነዲኻ ከማኻ ክንዲ ሽሕ፣ እስኻ ኣይዝክረካን እየ ከማን ሓቲትካና ኣይሓተትካንን። 1100 እዮም ብውሽጢ ዝፅሕፉለይ። ዝኾነ ሰብ ኣብዚ ንዓይ ዝሰምዓኒ፣ ክንድዚ ዶ ገለ ኣይብል። It's not always about you guys. You know, ብጠቕላላ እየ ዝዛረብ ዘለኹ። ዝበልክዎ ከዓኒ ከምዚ ክስታይ ኣይትግበርዎ። እቲ ዘሎ እየ ከዓ ዝዛረብ ዘለኹ። እስኻ ከዓ እንድሕር ሓግዝኒ ኢልካኒ ካብኦም ከዓ ትኸውን፣ I don't know እንታይ እሞ ዝብለካ። ንገሊኡ ሰብ ከዓ እኳ በዓለይ ክብለኩም ከከም ኩነታት እየ ዝኸይድ። ኣለዉ ከማን ገሊኦም ድሓን ክድውለልካ እየ ገለ ዝብሎም ኣለዉ፣ ግን ምስ ኩነታት እየ ዝኸይድ። ቢዝነስ ፕላን ፀሓፍለይ ዝብሉኒ ብጥርሑ ግን፣ ወይ ገለ ዶ ኣይደልን እየ። ንበልዮ ፅቡቅ ጌርኪ። ንበል። ኣነ እኳ ሓቂ ዘረባ ኮመንት ኣይትረኣዮ ብዙሕ ኮመንት። ኣታ ሓዳሽ እየ፣ ገና ታተ እኳ እየ ዝብል ዘለኹ። ይቕሬታ ዓቕሊ ይሃልወካ። ሕራይ ዝሓተይ ፅንሒ። ኣነ ኪሪየስ ከዓ እየ፣ ኪሪየስ እቲ ሰብ ከመይ እዩ? ያ፣ ኦኬ፣ ክሰምዓካ እየ፣ ክሰምዓካ እየ። ኣፊ፣ እስኻ ወዳ እያ እዚኣ ገዛ ክወፅእ ኣለኒ ብርከ እቲ ፀገም ኣይተቀራረብኩን። ሓደ መዓልቲ፣ ሶሪ፣ እስኻ ወዳ እያ፣ ናትካ ጥራይ እዩ እዚ ግዜ። እወ፣ ሕጂ ፅንሒ። በቃ፣ ኣነ እስኻ ዕፀዋ እዚኣ ገዛ ሕጂ። ያ። እወ፣ ናይ ብቕንዕና ሕጂ ኣነ ክነግረኪ፣ ህዝቢ ኤርትራ ኣልሞስት ቪክቲም እዩ። እቲ ቪክቲም መግበሩ ካ ፅቡቅ ገይሩ ይፈልጦ እዩ። ያ። እዚ ምትሕግጋዝ ዝበልክዮ፣ ከምዚ፣ ኣዳነይ ገደፋኒ፣ ከምዚ፣ ሓቃዊ ምትሕግጋዝ ኢለ ኣነ ይወስዶን እየ። ኣነ ካብ ኣደይ ሓደ እየ፣ ዘሰክፈኒ ነገር ከዓ ይብለይ። የስ። ኣብዚ ክሪኦም ከለኹ መፂኦም ማሕበር ኣለዉ፣ ማሕበር ይወስድዎም። ከምኡ እንተኮይኖም ኮሚኒቲ ኣለዎም፣ ስድራ ቤት መፂኦም ወስድዎም። የ። ከምኡ፣ ተሓለቕቲ ይወስድዎም። ዳሕራይ እውን ክሓትት እንከለኹ ገለገለ ስኩፋት ኮይኖም ይኸዱ እሞኒ በቃ ብሰንኪ ሕጊ ምፍላጥ ካብኦም ዝተባኣሱ ረሚኖ ዝተርፉ ሰባት ኣለዉ። ሓደ ገዝኦም ገዲፎም ናብ ሓንቲ ጓል ይፅግዑ፣ ገሊኦም፣ ኣድራሽኦም ገዲፎም ብዘይ ምቅያር ናይ ኣድራሻ ከምኡ ዝገብሩ ብዙሓት መንእሰያት እየ ኣነ ዝርኢ። እዚ እቲ ፍልጠት ዘይምህላው ፅቡቅ ኣለኺ። ገለ ሰባት ከ ኣለዉ ሓደ ሕብረተሰብ ንኸይዓቢ ኮነ ኢሎም ብላዕሊ ኮይኖም ዝፃወቱ ከ ኣለዉ። እዎ። ንኣብነት ተቃወምትን ደጋፍትን ተባሂሉ ዝፅዋዕ ኣሎ። ከምኡ ኣዛይለም ኣፕሊኬሽን ሓቲቱ፣ ካልኡ ስራሕ ዝሰርሕ ኣሎ። ከምኡ ኣብይ መዓስከር ከሎ ውፅኦም ስራሕ ዘትሕዝዎም ገለ መለ ብዙሕ ነገራት እዩ ዘሎ። ሕጂ እቲ ሓደ ጀነሬሽን ንኸይዓቢ፣ እቲ ሓደ ጀነሬሽን ዓብዩ ኣብ ናይ ክስታይ ክኸይድ ዝተደልየ ኣሎ። እዚ ኩሉ እንታይ ዘድሊ መሲልኩም? ኣብ ሓደ ሕብረተሰብ ምሁር ክህሉ፣ ተኸታሊ ናይ ምሁር ክህሉ ባህርያዊ። ኣነ ክነግረኩም፣ ብፍልጠት ምውዛይ የለን። ፍልጠት ፍልጠት እዩ። ኣብዚ ዓቕልኩም ዘፅበብኩም፣ ናይ ሓሽሽ ዝኾንኩም፣ ናይ ገለ ዝኾንኩም ኮመንት ኣምሪርኩም ፅሒፍኩም ዝሰማዕኩም ሰብ ከምዘየለ ፍለጡ። ዘፅበብኩም እንተበልኩም፣ እዛ ቆልዓ እዚኣ ካብ ስራሕ ኣይተርፍን እያ፣ እቲ ሓደ ዝሰርሕ እውን ካብ ስርሑ ኣይተርፍን እዩ። ትገብርዎ ነገር የለን ዶ? ንፋለጥ ኢና ፅቡቅ ጌርና። በቃ መቀላጠፊ ናይ ሕማምካ ኢኻ ትገብር ንስኻ። መቀላጠፊ ናይ ሕማቕ ሳዕቤን ናይ ተቓላዕነት ኢኻ ትኸውን ዘለኻ። ኣፈወርቂ ካብታ ስርሐይ ንዓይ ኣይትዕንቅፀንን ኢኻ። ያ። ኤርትራ ዓዲ ዲሞክራሲ እዩ። ኤርትራ ኣይኮናን ኣፍሪቃ ኣይኮናን ዘለና። መን ኢኻ ንስኻ? መን ኢኻ ሰብ ዳውን ክትገብር ብፍልጠቱ? መን ኢኻ ንስኻ ክስታይ ክትገብር? ተቃላዕነት ኢኻ ንስኻ፣ ናይ ተቃላዕነት ግዳይነት ኢኻ። ኮመንትካ ብቦ ተመሊሹ ዓኻ ይኽወዓካ። በቃ ተቃላዕነት ከም ዝኾንካ ኮመንትካ እዩ ዘንብበልካ። ኣነ ግን ንዛ ቆልዓ እዚኣ ኣቲና ንዘራረብ ኣለና። ዝኾነ ነገር ኣይተንከፈትንን ኣነ ኣይተንከፍኳን። ኣብቲ ዕብየት ናታ፣ ኣብቲ ሓገዛት ትገብሮ ፍልጠታ ንህዝቢ ትልግስ ኣላ። ዩቱብ ኣለዋ፣ ቲክቶክ ኣለዋ፣ ካልእን ካልእን ኣለዋ። ጸዓት ይበሃል እዚ፣ ሓንጎላዊ ስራሕ ይበሃል እዚ። ረዲእኩም ኣሎ? ጸዓት በቃ ከምዚ ሓይሊ ኤሌክትሪክ ዝመጸካ ኣብ ወርሒ ሽዑ ዳሕራይ ረሲት መጺኡ ክንድዚ ሃለኽ ጌርካ ዝብለካ ናይ ሓይሊ ኤሌክትሪክ፣ እቲ ዕድመኣ እቲ ጸዓታ ንሳ ከዓ ትኽፈለሉ እያ። ንሳ ትብለካ ኣላ ብኸምዚ ሓግዘኒ፣ ሓቢርና ንዕበ፣ በቃ ሓቢርና ንበገስ። እዚ በቃ ናይ ቃልዓለም ዘይብሉ መገዲ እዩ። እዚኣ ትብል ዘላ ኣብዚ ኢና ንረዳዳእ፣ ንፃረፍ ኣይኮንናን ዘለና እዛ ቆልዓ እዚኣ። ኣነ ከዓ ኣይፀርፋን፣ ኣነ ከዓ ኣይዛረብ እየ ዘለኹ። ኣነ እውን ሲ እንታይ ይብል ኣለኹ? ናይ ብሓቂ ወዲ ሰብ ብፍልጠቱ መዝሚዝካ ንዕኡ ደንቆሮ ኮይንካ ሓሊፍካዮ፣ ግዜኡ ዝቐተለሉ ዝተምሃሮ፣ ግዜኡ ዘሕለፈሉ ሓደ ዘይትረብሕ መፂኻ ተበሊፅካ ብላዕሊ ኮይንካ እንደገና ከምዚ ኣይፈቱን እየ። Thank you ኣብቲ ኣብቲ ክስታያ ኣቲኹም ኣብቲ ቲክቶክ ዘድልየኩም፣ ኣብቲ ዝተዛረበቶ ዘድልየኩም ዋላ እውን በቃ ኣብኡ ኮመንት ፅሕፉ። ንሳ እውን ተንብቦ ድያ ኣይተንብቦን እግዚኣብሔር ዋናኣ ሪፕላይ ትገብረልኩም። ከም ዝሰማዕካዮ ግን ከም ዝረኣኻዮ ግን ግልፅነት ኣላ። ንስኻ ተረቢሓ ኣላ፣ ንስኻ ከዓ ተረቢሕካ ብመጠኑ ማለት እዩ። ካልእ ኮመንት። እወ፣ ሕጂ ኣብዚ ሕማቕ ብዛዕባ ፅሒፍካ፣ ሕማቕ ብዛዕባ ፅሒፍካ ግን ቃልዓነት በቃ ንስኻ ተቃሊዕካ ኣለኻ፣ ሬዲ ኮይንካ ኣለኻ ንጥፍኣት። ያ ሻዱ ኣሕዋተይ፣ እስከ ፈቃራት ንኹን እስከ በጃኹም ኣብቲ ታሕቲ ዘለኹም ከማን ቢት። ኣፊ ማለት ኣነ ሕጂ ኣብ ቲክቶክ እየ ዝፈልጦ። ንኩላትኩም ብዙሕ ኣይፈልጠኩም እየ፣ ግን ሓንቲ ዝፈልጣ ኩላትኩም ኣሕዋተይ ኢኹም። No matter እንታይ እዩ እምነትኩም ገለ I don't know፣ ምሻለክ ነናትና ጌጋታት ይህልወና እዩ። ግን ንኩላትኩም ከማን ኣይፈልጠኩም እየ፣ ግን ኣነ ኩላትኩም ከም ኣሕዋተይ እየ ዝርእየኩም። ፕሊዝ ንከባበር፣ ንከባበር። ኣብዚ ታሕቲ ትፅሕፉ ዘለኹም ገሊኡ የንብቦ እንድየ ዘለኹ፣ ግን ንክንደይ ኢለ እየ ከዓ ብሎክ ክገብር? ኣፊ ተንኪፍኩም፣ ስማዕ፣ ኖ ኖ፣ ኣፊ ተንኪፍኩም ማለት ኣብዚኣ ገዛይ ምሽ ብክብረት ዓዲመዮ ኣለኹ፣ ብክብረት መፂኡ ኣሎ፣ ብክብረት ከዓ ክኸይድ እየ ዝደልዮ። እዚ ከማን ባህልና ኣይኮነን። ባህልና ከዓ ኣነ ኣይኮንኩን ዝነግረኩም፣ ንስኻትኩም ትፈልጥዎ። ኣብ ገዛይ እዩ ዘሎ። ንዓይ ተኽብሩኒ እንድሕር ኮንኩም ንኣፊ ክተኽብርዎ ኣለኩም። ንኣፊ ተኽብርዎ እንድሕር ኮንኩም ንዓይ ክተኽብሩኒ ኣለኩም። በቃ ብክብረት ወይ ድማ ኣይምልከተካን እዩ ዝገዛ ትወፅእ። በቃ ኣስተላቪስታ፣ ፃዕዳ መገዲ ይግበረልካ። ኣብ ካልእ ገዛ ምሳኻ ዝኸይድ፣ ምስቲ ናትካ ሙድ፣ ምስቲ ናትካ ኤነርጂ፣ ምስቲ ናትካ ኣተሓሳስባ ዝኸይድ ትኸይድ። ተረዲኻና? ኣብ ዝኸድካዮ ግን ዓኽ ጡፍ ክትብሉ ግን ኣይነፍቅድን ኢና። በቃ ግደፍዎ እዚ ኔጋቲቭ ኮመንት። ፍቕሪ ዘይትሓትኩ። ሕጂ ንኣብነት ኣብዚ ገሊኦም ደስ ፅቡቕ ይፅሕፉልካ ነይሮም ኣፊ፣ ደስ ይብለኒ፣ ልበይ ይመልኦ። ገሊኦም ከዓ ገለ ዘይከውን እዮም ብንብብ። ኣነ ከዓ ዓይነይ ኣብ ኩሉ እንድዩ ከምዚ ትርእየኒ ዘለኻ ሱቕ ክብል ኣይክእልን እየ። ሕጂ ይርብሸኒ፣ ድሮ ገለ ክምልሰሎም ይደሊ፣ ይደፋፍኣኒ ክምልሰሎም ስለ you know። ሕጂ ስኒ እዚ ንበዓሉ ዓብዪ መልእኽቲ እዩ። እቲ መንፈስ ኣብዚ ቲክቶክ ዘሎ ናይ ብሓቂ ናይ ሸይጣን ኮይኑ ይስምዓኒ። ሓደ የእትውኒ ይብለክ ኣሎ ክብርቲ ሓፍተይ፣ ሓደ የእትው። እንታይ ድዩ ኣፊ ሓወይ፣ እስኻ ንዓኻ እትየካ ስለ ብኣሞይ ከማን ተሓላሊፍና፣ ክንደይ ሻብ ተሓላሊፍና። ብዘይ ብኡ ከዓ ቅድሚ ሕጂ ሓጊዝካኒ። ወይ ግበረሉ ወይ ንገረሉ እንዲ ዝበሃል። እዚኣ ናተይ መድረኽ መርገፂት እያ። ኣፊ ኣነ ከምዚኣ ዝፈልጦ ሓጊዝኒ እምበር ኣይከሓደንን። ኣነ ወላ ሓደ ኣይገበርኩሉን። እሱ ግን ኣብ ዝኸድክዎ ድዩ መጀመርያ ካብዚኦም ዓበይቲ ከዓኒ ካብዚኦም ዓበይቲ ቲክቶከር ዶ እንታይ እሞ ክብለኩም እየ፣ ዴንስል ዋሽንግተን፣ ሻኪራ ናይ ሓበሻ ዘለውና፣ እሱ ከዓ ሓደ ዴንስል ዋሽንግተን ድዩ ካብቲኦም ፍሉጣት እንድዩ። ካብዚኦም ኩሎም እሱ እዩ ከማን እዚ ገዛ ኣኽቢርዎ። እሱ እዩ ኣቐዳማይ ዴንስል ዋሽንግተን ፎሎው ኢሉኒ፣ ሓበሻ ዴንስል ዋሽንግተን። ካብቲኦም ዓበይቲ ኣፊ ኣብዚኣ ከማ ኣነ ኩሉ እንድየ ዘስተብህል። እቲኦም ቁሩብ ዝያዳ ፎሎዋ ዘለዎም እኳ ዋይ ኣንኳይ ፎሎው ክብሉኻስ ኣብ ኮመንት ከማን ኣይሓድኩልካ፣ ላይክ ኣይሓድኩልካ። ሓደ መዓልትስ ናይዚኦም ዓበይቲ ብዙሕ ፎሎዋ ዘለዎም እንታይ ከየዕብይዎም እዩ? እቲኦም ፎሎዋ እዮም እምበር እንታይ ወላ ሓደ ቁፅሪ እዩ፣ ወላ ሓደ ንዓይ ዝፈጠርዎ ዝገበርዎ የብሎምን። ማለት እቲኦም ናትና ዝበሃሉ እቲኦም ፍሉጣት ስኒ እንታይ እሞ ብምንታይ እዮም ፍሉጣት እንድሕር ኢልካስ ፎሎው ኣለዎም ኢኻ ትብሎም፣ ሓቀይ? ካብዚኦም ካብቲኦም ቀዳሞት እስኻ እዚኣ ክብለካ ኣለኒ። ብኸምኡ ከዓ እየ ዝፈትወካ። ስለምንታይ? ኦይ እዚኣስ ንእሽተያ ሓዳሽ ቲክቶከር እያ፣ መን ይፈልጥ ክንደይ ከም ትፀንሕ ገለ ኢልካ ከማን ኣይነዓቅካንን። መጀመርያ እስኻ ኢኻ ፎሎው ኢልካኒ። ዋ እዚ ደኣ እቲ ኩሉ ግዜ ኣብቲ ቲክቶክ ዝረኣይ እንድዩ፣ መን እዩ ኸሽሙ? ሽምካ ከማን ኣይፈልጦን እየን። ጃብር ድዩ መን እዩ ሽሙ? ግን ቀፃሊ ይርእየካ ነይረ። ምሽ ኣለካ እቲኣ ክስታይ ጌርካ፣ እቲኣ ብጫ ክስታይ ጌርካ፣ ብኸምኡ የለልየካ፣ እቲኣ ብጫ ኣላትካ ምሽ? ሕጂ ዋይ እዚስ ብሩኽ ፎሎው ኢሉኒ ካብዚኦም እምበር ኣነ ሓቂ ሓይሽ ኣየስተብህልን እንድየ። ዝኾነ ፎሎው ዝበለኒ ፎሎው ቤክ እየ ዝብሎ። ካብዚኦም ኩላቶም ፍሉጣት ግን ኣፊ እዩ ነይሩ። ካብ ሽዓ ድሕሪኣ ከዓኒ ድሕሪኡ ከዓ ፅንሕ ኢሉ ኣብዚ ገዛይ ክንደይ ሻብ መፂኒ፣ ከመይ ኣለኺ፣ ርእየኪ ኣለኹ። እቲኣ መጀመርያ ግዜ ትሪኣ ምልእ ኢላ እዚኣ ገዛይ ከማን ሳላኻ ምልእ ኢላ። ኩላቶም መንእሰያት ደድሕሬኻ መፂኦም፣ እዚኦም ቆለውዕ ደድሕሬኻ ዝመፁ ኩሉ ግዜ። ሕጂ ኣብኡ ከማን ክንደይ ፅቡቅ ተዛሪብካ፣ እዚ ናይ ነጊርካና ብዙሕ ነገር ተዛሪብካ፣ ናይ እዚ ናይ ሊብያ ዶ ትዝክራ ዶ ነቲ ኣቀዳመይቲ? ኣነ ፅቡቅ ገይረ እየ ዝዝክሮ፣ ኣይርስዖን እየ። ለጢፈ ኣለኹ ከማን መስለኒ መዘከርታ ኣብቲ ዩቲዩብ። ብሓፂሩ እንታይ ድየ ክብለኩም ዝደሊ ይሕዋተይ፣ ወይ ንገረሉ ወይ ግበረሉ። ብኸምኡ ኣነ ንኣፊ የኽብሮ እየ። ስለምንታይ? ዕላማ ናተይ ተረዲእዎ፣ ብዘየገድስ ካልእ ዝብሎ ድዩ ዝገብሮ ድዩ ገለ ኣይፈልጦን እየ ብዙሕ። ስለዚ ክፈርዶ ከዓ ኣይክእልን እየ። ብኸምኡ ከዓ ኣፊ ቀዳምነት ኣብዚ ገዛ ኣለዎ። ክሕግዘኒ ርእየየ እየ፣ ከተባብዓኒ ርእየየ እየ፣ ኣጆኺ ዝብለኒ እሱ እዩ በሉ። በቃ እሱ ኸኒ ካባይ ከ ሓደ ረኺቡ ይፈልጥኒ እዩ። ሓደ ነገር ኣማኺርኒ ኢሉ ይፈልጥ፣ ገለ ገይርኒ ይፈልጥ፣ ወላ ሓደ ዝረኸብካዮ የለን ኣፊ ምሽቶ። ስለዚ ኣነ ክብረት ኣለና ኣባኻ። እወ ንዓይ ብምንታይ ጌጋ ርእየልካ ከዓ፣ ይቕሬታ፣ እንድሕር ጌጋ ርእየልካ ከዓ ከምዚኣ ሕጂ ዝኣረምኩኻ ባዕለይ ዝረኣኽዎ፣ ኣፊ ኣብዚኣ ትጋገይ ኣለኻ፣ ከምዚ ኣተሓሳስባ ኣይሃልወና፣ ከምዚኣ ሕሰበላ ወይ ቀይራ፣ ናተይ ርእይቶ ከምዚኡ ይብለካ። በቃ ከም ሓወይ። ኣብዚ መፂኻ ግን ኣኽጡፍ ትብሉ ዘለኹም በጃኹም ግደፉ። ኣንኳይ ንዓይ ከምኡ ትትንክፉኒ ወይ ንኣፊ ክትትንክፍዎ፣ ንዕኡ ተንኪፍኩም ማለት ንዓይ ተንኪፍኩም ማለት እዩ። ስለዚ ያ በቃ ኔጋቲቭ እዩ ኣብዚ ትፅሕፎ ዘለኻ። መን ኢኻ ሽምካ? ሓራይ። ኣማንዳ፣ ኣማንዳ እዚኣ። ደሓን። እቲ ፀገም እንታይ ድዩ? እንታይ ድዩ? ይቕሬታ፣ እዚኣ ጥራይ መወዳእታ። ንነብስኻ ኢኻ ትፀርፍ ዘለኻ ብሓፂሩ። ንነብስኻ ኢኻ ናትካ ደረጃ ተርእይ ኣለኻ። ዘፅርፍ ምኽንያት የብልናን። እንድሕር I don't know ግን ኣይርድኦምኒ። ደሓን ንስኻ ተዛረብ እሞ ክንዓፅዎ። ሓራይ፣ ፅቡቅ። እንታይ ክወፅእ ኣለኒ ኣነ። ንዓይ እቲ ሕብረተሰብ ኣነ ፀልአን ክልተ ነገራት ኣለዋ። ሓንቲ ዝሙት፣ ሓንቲ ከዓ ስርቂ። ብሓቂ ቀልባዕባዕ ዝብል ዝረኣኽዎ መንእሰይ ኣነ በለፅካ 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 በለፅ። እወ በለፅ፣ ብራቮ፣ በለፅ፣ በለፅ እኮ ስርቂ። በለፀኛ ሰብ ክፀልእ። እወ በለፅ፣ በለፅ ማለት ስርቂ። በቃ ስርቂን በለፅን ሓደ እዩ። ሕጂ ኦኬ፣ በለፅ ያ። እወ ብራቮ፣ ፅንሒ ክነግረኪ። ኣነ ብቕንዕና ፃዕዳ እየ። ሰብ ክብድልካ ኣይደልይን እየ። ባይዘወይ ሰብ ብመልሓሰይ ይብድል እየ፣ ብተግባር ሰብ ክብድል ኣይደልይን እየ። መልሓሰይ ግን ንሕብረተሰብ ሙሉእ እየ ዝብድል። ፅባሕ ንሰራየ፣ ድሕሪ ፅባሕ ነኩሉጉዛይ፣ ድሕሪ ንሓማስ። ኣላትካ ኣነ ከማን ኣሰንቢድካኒ። እወ ብራቮ። ይዛረብ። ብራቮ፣ ፅንሒ ፅንሒ። ሕጂ ይመሮም ማለት ነቲ ሕብረተሰብ ከም ፅፍዒ ኢደይ ስለ ዘርእዮ ይመሮም እዩ። ኣነ ግን ብኢደይ ዝበደልክዎ ገበን ዝበሃል ገበናዊ ዓንቀፅ ዝኸሶ ንወዲ ሰብ ስርቂ ወይ ከዓ ጓል ኣንስተይቲ ዓመፅ ናይ ምንዝርና ዝኾነ ነገር ብኣካል ምስ ዝገብሮ ገበናዊ ሕጊ፣ ሲቪላዊ ሕጊ ዓመፅ ናይ መልሓስ ይኸሶ እዩ። ኣብ ኤውሮጳ የለን። ምክንያቱ ኣብዚ ሕጂ ንዓይ ክስኸሰኒ እንተሊኻ ኮመንት ረእዩለይ ኣደይ በደይ ፀርፉኒ በዚ እንተልከ ጠጠው እዮም ዘብልዎ። እዚ ዓመፃዊ ክስታይ ይበሃል። ሕጂ እዚ ኣብ ስርዓተ ዲቢቴሽን ወይ ከዓ ኣብ ክትዕ ስለ ዘለና ትኸሶ ሰብ የለን። እዚ ኣነ ክነግረካ ክረዳእካ ፅቡቅ ገይረ። ሓደ ኣብ ኤውሮጳ ምልኣት ልብን ምልኣት ሓንጎልን ማዕረ ሰጉም እዮም ዝብሉ፣ ምስ መልሓስ ዘረባታት ማዕረ ሰጉም እዮም ዝብሉ። እቲ ወዲ ሰብ መዚንዎ እንድሕር ዘሎ ነገራት ከጥቅዖ ዝደለየ ከውርዶ ዝደለየ እንድሕር ደኣ ኮይኑ እዚ ከም ምልኣት ሓንጎልን ከም ምልኣት መልሓስን ይጓዓዝ እዮም ዝብሉ። ምክንያቱ ሓደ ሕብረተሰብ ንሓደ ሕብረተሰብ ከጥፍኦ እንተደልዩ ፈሊጥዎ እንተልዩ እቲ ሰብ እዚ ድማ ኣነ ብከምዚ እየ ዝቃለሶ ዘለኹ እንድሕር ኢሉ፣ ንኣብነት ሕጂ እዚ ናይጀርያ ዝብል ነገር ኣልዒለ ኣለኹ። እቶም ኣፍሪቃውያን ተሪኢኹሞ ቀሊል ኣይኮነን። ክረትዖም ይኽእል እየ፣ በቃ ክረትዖም እየ። ኣነ ሓፍተይ፣ ምውቕቲ ሓፍተይ፣ ጓል ትግርኛ፣ ጓል ኦርቶዶክስ፣ ጓል ክርስትያን፣ ሓዳራ ክትነብር፣ ናብራኣ ክትገብር፣ ቆልዓ ክትወልድ ደኣ እምበር ስሌፍ ናይ ሴክስ ክትከውን ደኣ ኣየድልየንን ኢለ ኣቃጥዖም ኣለኹ። ነዚኣ ኣይትስዕሩንን፣ ኣይስዕሩን እዮም። እዚኣ ትፈልጡ ኣይስዕሩን፣ ኣይስዕሩን። ምኽንያቱ ሓፍተይ እያ፣ በቃል ጎና እያ። በቃ ኤርትራዊት ኣደ ትኾንሲ ኣብ ኢትዮጵያ ምልእቲ ዘላ ኦርቶዶክስ ወይ ከዓ ክርስትያን ወይ ዝኾነ ነገር ጓለይ ኣይሸይጥን እየ እንተ ኢለ፣ ንሓዳር፣ ሓዳራ ክትገብር ድልየት ናተይ፣ ቆልዓ ክትወልድ ድልየታ ካብ ደስ ዝበላ። ግን ዕላማ ናይ ካልእ መገድታት ኣየፍቅድን እንተ ኢለ ንዓይ ዝቐርበኒ ይብለይ። እዚ ኣይትሰከፉሉ። ኣብዚ ነንጥብ ሕጂ ኣብዛ ቆልዓ እዚኣ ኣነ ብቕንዕና ፍልጠት ዘለዎ ሰብ ክዓቢ እየ ዝደሊ። በቃ ሞኒካ ሲ ኣብ ላይፍ ፌስቡክ ትነጥፍ ነይራ። መፂኣ ኣብዛ ቲክቶክ ፀኒሓ፣ ኣሞረ ዘይፈልጦ እዚ ከመይ እዩ? ኣሞረ ቲክቶክ ፈለማይኪ ዲኺ? እወ። ኣብ ዩቱብ ንፋለጥ ስለ እዋ ንዕበለ ከም ዝግበርዮ። ሞኒካ ፃዕዳ ልባ ኣነ ይፈትዋ እየ፣ ሓፍተይ እያ። በቃ ክፈትዋ መዓት እየ። ኣውራጃ ሕተቱ፣ ብሄራ ሕተቱ፣ ሃይማኖታ ሕተቱ፣ ዝኾነ ነገር ንሞኒካ ሕተቱ። በቃ ሞኒካ ዓብያ ማለት ኣነ ዓብየ ማለት እዩ። እዛ ቆልዓ እዚኣ ዓብያ ማለት ከዓ ብፍልጠታ። ኣነ ንዛ ቆልዓ እዚኣ እንታይ ተዛሪበ ደኣ እምበር ንስካ ተዛሪበ ኣይግድስን እዩ። እዛ ቆልዓ እዚኣ ሲ ኣኽቢረ በቱ ንሳ ትኾነ ሕጋዊ። ኣፊ ሓወይ፣ ኣነ እንታይ ዝኣቱ ከምዚ ክስታይ ክነግረክ፣ ፕሮሚስ ክገብረልካ እያ። ደሓን እቲ ዩቲዩብ ናይ ብሓቂ ቀዳማይ ክስታይ እንድሕር ኣሎ፣ ናትካ ክስታይ ኣለዎ፣ ናትካ ሼር ኣለካ፣ ብሓፂሩ ሼር ኣለካ እቲ ዩቲዩብ። ብእውነት እዚኣ እንታይ ኢላ ከይትብለኒ፣ ደሓን ብዝኾነ ክስታይ ክክሕሰካ እየ። ካሕሳ ክትከሓስ ኢኻ። በቃ ዝገበረለይ ክገብረሉ እየ ዝደሊ ኣነ። ብእውነት። ብራቮ፣ ፅንሑ። ኣብ ቅድሚ ሰብ ይብለካ ኣለኹ፣ ፕሮሚስ ካሕሳ ኣለካ ኣባይ። ኣለና፣ ፅንሒ እዛ ሓፍተይ፣ ኣለና፣ ኣጆኹም፣ ኣጆና። ኣባኒ ዓለም። ኣነ ይነግረኩም ዘለኹ፣ ኣነ ካብ ማንም ይወለድ ሰብ፣ ፍልጠት ዘለዎ ሰብ፣ ቋንቋኻ ዝዛረብ ሰብ፣ ሓውኻ ሰብ ኣብዚ ግዜ ተረካቢ ኣይኮነን። ተረካቢ ኣይኮነን። ሓደ ኣብዚ ቤልጅም ወዲ ቋንቋ ክኢሉ፣ ቋንቋ ትግርኛ ክንደይ ፈለው ኢልኩም ኣለኹም ይፈልጥ እየ ኣነ። እውይ፣ ርእዮ እንደ ርእዮ ኣነ ባዕለይ ፈለው ኢለ። ረይዎ፣ እዚ ሕጂ ረይዎ እንታይ እዩ? ዘይቁኑዕ ኣከያይዳ ኣብ ናተይ ሓውና ኣይኮነን ሰብዚ። ያ፣ ግን ንሱ እንጀራ ክዓብየሉ ቋንቋና ተማሂሩ እንታይ ከዓ ትብልዎ ኣለኹም? እዚኣ ሓፍትና ዲኣ፣ ጓል ኣዴና፣ ጓል ባህልና፣ ጓል ሃገርና፣ ኩሉ ነገራት ፈልጠኻ ነዛ ቆልዓ እዚኣ ሕጂ ኣነ ሓቂ ዘረባ ኣብኡ ኣትየ ዳውንሎድ ገይረ እየ ዝሰምዓ ናቱ ዘረባ። ፎሎው ኣይበልክዎን፣ ዝኾነ የበልክዎን። ሓንቲ መዓልቲ ንዓይ ተድልየኒ ብዛዕባ ምችዋሊቲ ሓንቲ ምስኡ ከምዚኣ ገይረ በቃ ኣነ ኩሉ ሻዕ ግን ይከታተሎ እየ። ትግርኛ ስለ ዘረካቡ ሓሳብ ሰሪቐ ዝወፅእ። ምኽንያቱ ኣነ ምስኡ ተለጊበ ሓሳዊ እየ፣ ሓፍተይ ገዲፈ እየ ዝኸይድ ዘለኹ። በቃ ሓሳዊ ኣነ። ኣነ ብቕንዕና እብለኩም ኣለኹ። በቃ ወዲ ካቢ ሓወይ ገዲፈ ናብ ካልእ ከይድ ወዲ እዛ ዓዲ ኮይኑ ክሕግዘኒ እየ ዝደሊ። በቃ ካልእ ካተኛ ስደተኛ ከማይሲ ክሕግዘኒ እውን ኣይደሊን። ኣነ ብቕንዕና እየ ዝብለኩም ዘለኹ። በቃ ሓወይ ክሒደዮ እንድየ ዘለኹ። እዛ ሓወይ እንተክሒደዮ ናብ መን እየ ክፅጋዕ ዘሊ? በቃ መበቆል ወዲ እዛ ዓዲ ዘለዎ፣ ወዲ ባት ናይ እዛ ዓዲ ዘለዎ ብኡ ክኸይድ እየ ዝደሊ። ሕጂ ኣብዚ መገድታት እዚ እንታይ የድልየካ? ቋንቋ የድልየካ። ኣነ እንግሊዝ መስገን ንኣምላኽ ከም ድላይ ዝሰምዖ። ጣልያን ከም ድላይ ይሰምዕ፣ ከም ድላይ ይዛረብ። ፈረንሳ ከም ድላይ ይሰምዕ፣ ከም ድላይ ይርዳእ። ቁሩብ ከዓ ፕሮናውንሴሽን ይፅግመኒ ከዓ ይዛረብ። ሕጂ ዕላማ መገዲ ንፍለጦ። ነቲ ኩሉ ዕድለኛ ተዘይኮንካ ነቲ ቋንቋ በዴኻ ቋንቋ እንዳተዛረበት ከተዕብያ ዓቢኻ ክትዓቢ እዚ ባህርያዊ ተፈጥሮ እዩ። ሕጂ እዛ ሓፍትና እዚኣ ፍልጠት ኣለኒ፣ ክእለት ኣለኒ፣ ረቢሕና ንዕበ፣ ሓቢርና ንዕበ ማለት ነውሪ ኣይኮነን። ኣብቲ ቲክቶክ ፎሎው፣ ኣብቲ ዩቱብ ፎሎው፣ ንስዕበኻያ ከዓ የዕቢናክን ኢና። በዚ መገዲ እዚ ሓግዝና በሊ፣ ንጭነቕ ኣለና፣ ከምዚ ንብል ኣለና ክትብል ከላ ከዓ ናታ ስንፍና ኢኻ፣ ናታ ከዓ ምንፍዓታ ኸዓ። ሕጂ ንዓብየሉ መገዲ ንኽድ። ኣፈወርቂ ክፃረፍ ጥራሕ ከሎ ኣይትዕጎግ። ኣብ ፍልጠት ነብስኻ ትዓብየሉ ናይ ሰብ ሞያ፣ በዓል ሞያ ቀሊል ከይመስለኩም። ናተይ በዓልቲ ሞያ ናይ ሳይኮሎጂ ዶክተር ኣላትንሲ ይብለኩም ኣለኹ። ጠባየይ ፅቡቅ ገይራ ትነግረኒ። በቃ ጠባየይ ኣብ ገዛ እንታይ ይገብር፣ ኣመጋግባ እንታይ ይገብር፣ እንታይ ይገብር ኣብ ንእስነትካ ተዓባብያ ኢላ ዝተኽተኾትና ሓደ መዓልቲ ሲ ገሪምኒ። በቃ ተዓባብያ ብንእሽቶኻ ከለኻ ሲ ከምዚ የጓንፈካ ዶ ነይሩ ኢላ ሓቲታትና ሓደ መዓልቲ። ልክዕ ወቂዓትኒ በቃ። ሕጂ መጀመርያ ኣሉ ክብል ደልየ ነይረ። ዳሕራይ ግን በቃ ከመይ ጌርኪ ፈሊጥኪ ኢለያ። በቃ ኣተዓባብያኻስ ብኸምዚ ኢኻ ዓቢኻ ኢላትኒ። ኣነ ክገርመኩም ኣተዓባብያኻ ስድራኻ ይቆጽዑኻን እዮም ነይሮም ኢላትኒ። በቃ ኣነ ክነግረኩም ስድራኻሲ ቀጺዖምኻ ኣይፈልጡን እዮም። ሕንቁቕ ኢኻ ዓቢኻ ዶ ከመይ ዓቢኻ ኢላትኒ። በቃ ኣነ ክብላ ኣይደለኹን። ኣነ ሓንቲ መዓልቲ ኣቦይ ይኹን ኣደ ይኹን ከምዚኣ ገይሮም ተንኪፎምኒ ይፈልጡ ብዘይካ በኹሪ ኣሕዋተይ። ዋው ብራቮ፣ ጽቡቕ። እወ ንዐን ከኣ ይኹርብበን በቃ ደንጎላ ገይረ ገለመለ ገለመለ ነቲ ባህርያተይ ስኮፍ ኣቢላቶ ኖ ናይ ህፃንነተይ ኣምፂኣ ስኮፍ ተብሎ። ሕጂ እዛ ሰብ እዚኣ በዓል ሞያ ከመይ ገይረ ሒዛ በቃ ንስሕቕ ንፃወት በቃ ከምዚ ኣደይ ወይ ከዓ ከምዚ ዓባይ ሓፍተይ ከምዚ ገይረ በቃ የእሚነያ። ሕጂ በዓል ሞያ በዓል ሞያ እዩ። በቃ በዓል ሞያ ኣሕዲግካ ንስኻ ሓረስታይ ተኾይንካ ንበዓል ሞያ ንሓደ ጠበቃ ንሓደ ሞዩ ክትሕደጉ ይትኽእልን ኢኻ። ንስኻ ደሊኻ ትዓቢ ንስኻ ደልዩ ዓቢ። ሕጂ ሰብ መሞይኡ ስለ ዘለዎ ሞያ ኣለኒ ትብለኩም ኣላ። ነዚ ሞያ እዚ ከዓ ኩላህና ክንሰምዖ ንዓይኒ ኣፈወርቂ ደሊኻ ጥራሕ ኣይኮንካ ናብዚ ትምፅእ። ኣነ ባይዘወይ እዛ ቆልዓ እቲ ከምዚ ሞያ ኣለኒ ክትብለ ሕጉስ እየ ኣነ። ኣነ ሞያ ኣይንዕቕን እየ። ኣነ ኣግሮ መካኒክ እየ። ኣነ ኣብ ዝኾነ ናይ ሕርሻ ክእለት ኣለኒ። ኣብ ካልእ ክእለት ዝበሃል የብለይ። ድፍረት ግን ኣብ ኩሉ ድፍረት ኣለኒ። ኣብ ኩሉ ድፍረት ኣለኒ። ክረድኣኒ ኢለ ዝኣመንክዎ ሰብ ከዓ ጠቕላላ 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 እዚኣ ክገብረኒ ኢለ ኣይኣምንን እየ። ብኣሞይ ዘይከኣል ዕዳ መፂኒ እንታይ ክገብር ኣለኒ ኢለ ከይደ ይብሎ ኣለኹ። ዝወድስ ኣከፋፋል ግበሩለይ በሎም ኢሉ ተረዲእኩም ኣሎ። ብ19 ንወርሒ ገይሮምለይ ኖ ኖ ዓቕመይ ብሓሙሳ ኢለ ሕጂ እወ ገልቢጦሞ ዋላ እታ ወረቐት ሲ ክልቲኤን መርኣኹኹም በቃ ቀይሮም ሂቦምኒ። ሕጂ እንታይ ክብለኩም ደልየ በዓል ሞያ ዝመስልዎ ሓጋዚ የለን እሞ ኩሉ ኣብ ዘይክእለካ ኤሌክትሪሻን እንተኮይንካስ ከመይ ጌርካ ኢኻ ፓወር ትራንስሚሽን ናይ ኣግሮ መካኒክ ትሰርሕ? ኢንጂነር ተኮይንካ ናይ ህንፃ ተኮይንካስ ከመይ ጌርካ ኢኻ ኣብ ኣግሪካልቸር ትሰርሕ? ዶክተር ተኮይንካስ ከመይ ጌርካ ኢኻ ካልእ ትኸውን? ጠበቃ እንተኮይንካስ ከመይ ጌርካ ኢኻ ካልእ ትኸውን? ሕጂ ነዚ ኩሉ ሰብ ሞያታትና ንርአ በሃሊ እየ። ኣነ ዓሌታዊ ይኮንኩን፣ ኣነ ኣውራጃዊ ይኮንኩን፣ ኣነ ዝኾነ ይኮንኩን። ዓደይ ይፈቱ፣ ኣውራጃ ይፈቱ፣ ብሄረ ይፈቱ፣ ሃይማኖተይ ይፈቱ፣ ወዲ ሃገረ ይፈቱ። ኣነ ቪክቲም ብዝኾንክዎ መገዲ ግን ንዓይ ዝርድኣኒ ነገር ስለ ዘለኒ ሓሳበይ የፍስስ። ኣብዚኣ እዞም ኣሕዋተይ ሕጂ እዛ ሓፍትና ብልክዕ ክሕግዘኩም እየ ትብለኩም ኣላ። ብከምዚ ከዓ ሓግዙኒ ትብለኩም ኣላ። ትብሎ ከዓ ንዕብያ ንዕበ ፈለው ንበላ። ክብረት ይሃብኪ። ንዓይ ከዓ ምስጋና ኣነ ናተይ ዋላ ሓንቲ ጆኺ ኣነ ብዝመፅአ ከዕልል እየ ምሳኺ። ኣነ ምሳኺ ክፃወት እየ። ዌልካም፣ ኩሉ ግዜ ዌልካም ኢኻ። እስኻ ከምዚኣ ዝበልኩኻ እንደ እወ ኣነ በዓል ሞያ ኣይንዕቕን እየ። ኣነ በዓል ሞያ ኩዕሶ ከማን ክገርመኩም ኣብ ዘለዋ ቆልዑት ንኣሽቱ ቆልዑት ጋም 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 የብሎ ጭር የብሎ ይወርድ። ንዓ ተፃወት ምሳና በቃ ንዓ ተፃወት ይብላ። ንህፃውንቲ ቆልዑት እየን ንኣሽቱ ደቂ 7 ዓመት ደቂ 6 ዓመት በቃ ነዚ ገዛ ብፅብፅ የብላኒ። ደቂ ጎረባብትና እየን። በቃ ምስአን ይፃወት። ኣነ ቲክቶክ መሲልኒ። እወ ብክስታይ ገይረ ይመፅእ ኖ ኣይኮንኩን ብበረኻ ገይረ መፅእ ተኢለ ከዓ ኣብ ኣፍ ገዛ ክፃወቱ ፀኒሖም መፂኦም ሕልኽልኽልኽልኽልኽ ይብሉኒ። እንዳ ሓንሳብ ስድሮኦም ክሪኦ ከለዉ ይስከፍ እንታይ ጌርካሎም እዞም ቆልዑት ይብሉኒ። ኣንታ ዋላ ሓንቲ ኣነ ዓብዪ ሰብን ንእሽቶ ቆልዓን ክፈቱ መዓት ይብሎም። ሕጂ እቶም ስድርኦም እውን ይገርሞም። በቃ ከምዚ ወላዲኦም ሲ ኩሎም መፂኦም ዕጉፍ ይብሉኒ። ኣፈከይ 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 ኣፈካ ክፃወቱ ኒዖም እንዳጎ ይመፁ ክፃወቶም ገዲፎም። ሕጂ እዞም ኣሕዋተይ ኣብዚ ክንዛረብ ከለና ስለ ኣቡነ ገሪማ ንሕና ሕብረተሰብ ፅፉፍ ሕብረተሰብ ክጥረ ሕብረተሰብ እምበር ኣነ ዝፀልአን ናይ ሓሺሽ ሰብ ናይ መስተ ሰብ ኣነ ይሰቲ ሃላውነተይ ኣጥፍእኒ ኣብዛ ገዛ እየ ከዓ ዝሰቲ። ኣነ ናይ ኣመንዝራ ኣነ ናይ ስርቂ እዛ ከምዛ ትብላ ዘለኻ ኣመይ ተበላፅ በላፀኛታት ኣይንኹን። ዝገበረልካ እንካን ሃባን በጃኹም እዚኣ እስከ ድገምዋ ሙሉእ ምሸት። እንካን ሃባን ነቲ ዝሃበኒ ይመልሰሉ ድየ መሻለካ እንካን ሃባን በቃ እዚኣስ ቀላል ሕጊ እኳ እያ። ዝገበረልካ ወይ ንገረሉ ወይ ፍጠረሉ ድዩ ዝበሃል? ሓቂ እዚኣስ ኩላትና እንተንኸይድ ከዓ ኣይምስተበኣስናን። ኣቢ ሓወይ ኣነ ክወፅእ ኣለኒ። To be honest ነዊሕ እንደ ገይረ ኣብ መወዳእታ መፂኻ ኣፊ። እወ ብኣሞይ እውን ከማይ ኣብ መወዳእታ መፅየ ብቐዳማይ። ክንራኸብ ኢና። ሕጂ ከማን ብኸምኡ እየ ነቲኦም ኣብዚ ዝሓተትኩም ክእትወኩም ዘይከኣልኩ፣ ኣነ ክንደይ ገይረ ክወፅእ ካብ ዝብል። ብጣዕሚ ተሓጒሰ ኣፊ ሓወይ ምምፃኻ። እወ ሕጂ ድሓን ሓንቲ ነግረ መገደይ ክነግረኪ፣ ንዓኺ ሓጋዚት ክነግረኪ። እታ ቲክቶክን እታ ዩቱብክን ማች ግበርየን። ማች ምስ ገበርክየን ኣብዚ ብቲክቶክ እንዳተዛረብና ከለና ዳይሬክትሊ ናብቲ ዩቱብ ስለ ዝኸይድ፣ መዓት ዓበይቲ ሰባት ቲክቶክ ዘይብሎም ሰባት ስለ ዘለዉ እውን ኣብኡ ክሰምዑ ስለ ዝኽእሉ፣ ሽዑ ዳሕራይ ዳይሬክትሊ ተኺልኪ ከምዚ ናይ በዓል ሽማ ሃብኒ እዚኣ መን እያ ዝብሎ ሓፍትና ኣላ እዚኣ። ኣዱ ከምኡ ትገብር እያ መስለኒ ኣዱ። እዋ ኣዱላ። ጽንሒ ጽንሒ፣ ሓንቲ ሓፍትና ኣላ እዚኣ መን እያ ሽማ እዚኣ መርከብ እዚኣ ዳህላክ ሓፍትና ሕጂ ማች ትገብሮ ከምኡን ብዩቱብን በዚን ይከታተሉ፣ በዚ ከዓ ማች ግበርዮ፣ ክነዕብየኩም ኢና። ፍልጠትኩም ለግሱ እቲ ህዝቢ። ኣጆኹይ ብኣሞይ ኣብ መወዳእታ መፅየ፣ ሕጂ ለማዓንቲ ዕድል ገይረ ኣትየ። ኣነ ራሲስት ሰብ ኣይኮንኩን። ራሲስት እዩ ትብሉ ከኣመይ ራሲስት ሓደ ክቡር ሰብ እዩ። በቃ ኣነ በታ ሃገረይ ይኮርዐ፣ በታ ኢትዮጵያውነት ትበሃል ዓዲ ኣብሲንያ እውን ይኮርዐ። ሓውካ ካይፈተኻ ኣይከይድን እዩ። በታ ሃይማኖተይ ይኮርዐ፣ በዘን ሕብሪ ቆርበት ዘላትኒ ይኮርዐ፣ በታ ቋንቋ ይኮርዐ፣ በታ ወለዶ ይኮርዐ። ራሲስት ይበዙ ተልኩምኒ I am racist በቃ። ናይ ንሕዋተይ እንታይ ድዩ ከዓ መሲልካ፣ እቲ ጌጋ እንድሕር ኣለካ ወይ ጌርካ ከዓኒ ንገርዎ፣ እዝን እዝን ከም ዝግበር፣ እዝን እዝን ተጋጊኻ እምበር ከምዚ ዱብ ኣቢልካ ፀርፊ በዲኡ ዶ ብገለ ዶ እንድዒ ኣይወሓጠልካን እዩ። ኣሕዋተይ ፕሊዝ ንከባበር። ኣፊ በል እስኻ ገለ እንተትኸውን ከ እዚኦም ዝፀርፉኻ ዘለዉ ቀዳሞት እዮም። ኡይ ምስ በሉ ኡይ ኣይምኸኣልዎን። እወ ሓደ ግዜ ቲክቶክ ጠፊአ። ጽናሕ እንዶ ሽዑ ኸ ውይ ሕልንኦም ከዓ ምስ በልዖም ውይ ከመይ ድየ ዝፀርፎ ነይረ ገለ ኢሎም ከዓ መሊሶም ኣብ ዘይ ጭንቀቶም ምስ ወደቑ። ስለዚ እቲ ሰብ ከሎ ገና ነኽብሮ፣ እንድሕር ተጋጊኻ ተጋጊኻ በሎ፣ ግጠሞ ብስነ ሓሳብ። እዚ ስቕ ኢልካ ምፅራፍ ንዳውን ምግባር ክንሕደጎ። መስኪናይ ኣፊ ማለተይስ እንተሳ ይብልኒ እዩ። ፕሊዝ ነተሓቋቆፍ በጃኹም። ረኣይዎ ከመይ ሓጊዝኒ ኣሎ ምሸት ሓደ። እዚ ንበዓሉ ስኒ በቃ እንታይ እሞ ክብለካ እየ፣ ዓቢ ስራሕ ኢኻ ሰሪሕካ ሎ ምሸት ብእውነት። እንታይ እዩ፣ ብኣምላኽ ርኸቦ ኣብ ደሓን ኣለና። ኖ ኖ ኖ። ርኸቦ ኣብ ዝቐረበ ግዜ። ኣለና ሓፍተይ፣ ንዒ ንዒ። ዓዊተ ኣብቲ ክስታይ ኣለኻ። እወ፣ ኣነ ከምዚ ንዒ ንዒ፣ ንስኺ ንዓይ ሓፍተይ ኢኺ። ጽንሒ፣ ንስኺ ትዕወቲ ሓፍተይ ምቃል ጎድኒ ኢኺ። ኣለካ። ሓወይ ከም ትብልኒ ስለ ዝኣምን ኣነ እዚ ከምዚ ይደሊ። ባይ ዘ ወይ ብርኽቲ ሰብ ስለ ዝኾንኪ ደጊምኪ ደጋጊምኪ ናይ ግልጽነት ናይ የቐንየለይ ብርኽቲ ብሩኽ ሰብ እዩ የቐንየለይ ዋላ ንእሽቶ ከሎሲ ብሩኽ ሰብ እዩ ከምኡ ዝብል። ባይ ዘ ወይ እግዚኣብሔር ኣምላካ ይሓግዝኪ። እዚ ፍልጠት እዚ ከዓ ብቐሊል ኣይኮንክን ተማሂርኪ ክረኺብክዮ። ኣሕዋትኪ ምርዳእ ማለት እወ እቲ ሰብ ተሓቢኡ ይኸይድ እዩ፣ ንዝተሓገዘ ንዝተዓወተ ካልእን ካልእን ዝገበረ ግን ንነብሲ እዩ። ኣነ ባይ ዘ ወይ ዝገበረለይ ሰብ ኣይርስዕን እየ። እዚ ግን መልሓስና ተዛሪብና ማለት ኣነ ንዓኺ ብንዋት ብዝተፈላለየ ክሕግዘኪ እየ ዝደሊ። ሓፍተይ፣ ጓል ኣደይ፣ ጓል ዓደይ፣ ጓል ብሄረይ፣ ጓል ሃይማኖተይ፣ ጓል ኩሉ ኢኺ ንዓይ። ኣሕዋትና ከማኺ ዝኣመሰላ ኣዴን መሲለን ዝመፃ እየ ዝፈቱ። ኣጆኽን ዝን ኣሕዋተይ ኣይትሕመቓ። ባይ ዘ ወይ ሰናይ ምሸት ኣምሲና ኣለና። ክብረት ይሃብለይ ከዓ ስለዚ ንዓይ ንኣፈወርቂ ግርማይ ከምዚ ጌርካ ገዛይ ዋ ሓፍተይ እንዲኺ። ምሳኺ ዘይተዋፀኹ ምሳኺ ዘይተፃወትኩ ዳ ምስ መን ክፃወት? ምሳኺ ዘይዕለልኩ ምሳኺ ዘይተረዳዳእኩ ያረድ ደዲሕረይ መፂኦም መንእሰያት፣ ያረድ ደዲሕረኺ መፂኦም መንእሰያት ከምዚ ከምዚ ዘይተባሃልና። ኣነ ባይ ዘ ወይ ከምኡ ሰብ ኣይኮንኩን። ኣጆኹን ዕበያ ኣሕዋትክን ምሰላ፣ ኣዴኽን ምሰላ፣ ኣቦኽን ምሰላ፣ ጀነሬሽንና ካይጠፍእ ከኣ ሓልዋና። ንስኽን ብርኪ ናይ ሕብረተሰብ ኢኽን። ዘን ኣሕዋተይ ከይንጠፍእ ከይንኸይድ ጀነሬሽን ኣብ ጀኖሳይድ ከይኣቱ ብዘየፍልጦን ብፍልጦን ክንጥንቀቐሉ ኣለና። ንስኽን ሞባእ ኢኽን። ሞባእ ኣብ መስጊድን ኣብ ቤተክርስትያንን ዝርከብ። ኦረዲ ኣነ ኣባኽን ዓብይ ምሕፅንታ ኣለኒ። እዚ ሕብረተሰብና ካይፀንት ተጠንቀቓ እየ ክብል ዝደሊ። ክብረት ይሃብኪ ዝሓፍተይ። ኣለና ሓፍተይ። Thank you ኣፊ ሓወይ። Just a second መወዳእታ ክብለካ ሽዑ ብሓንሳብ ክንከይድ ኢና ካብዚ ገዛ ክንዓፅዎ ብሓንሳብ። ኣፊ ኣነ ብእውነት መሊሰ እቲኦም 400 ናብዚ ዘለኹም እንታይ ሓጊዝኪ ክትብል ፀኒሕካ ኣብዚ እንታይ ገይርልኪ ድዩ ገለ ኢልኒ ኣብዚ ታሕቲ። ሰብ እቲ ናቱ ኤነርጂ እቲ ናቱ ግዜ ክህበካ ከሎ ልዕሊ ኩሉ እዩ። ገንዘብ ኣይኮነን ዘንብረካ። እቲኣ ግዜ ናቱስ ኣብዚ ኣሕሊፍዋ ንመን ኢሉ ኸ? ንዓይ ኢሉ። ሳልኡ ከዓ ኣብ ሓቂ ሓቂ ምዝራብ ይፈቱ እንዴ። ክትመፅእ ከለካ 60 ሰባት ድዮም 50 ወይ 40፣ I don't know፣ ክሕስው ኣይደለኹን ነይሮም። ሕጂ ልዕሊ 400 በፂሖም። እዚ ናይ ኣፊ እዩ፣ በቃ ናትካ ክሬዲት እዩ። ነናትካ ክሬዲት ሰብ ከዓ ክትህቦ ኣለካ። You know፣ እቲ ናትካ ኣፍልጦ ኣብ ቲክቶክ ድዩ ኣብ ኩሉ እቲ ሰብ ከዓ ደድሕሪኻ እዩ ዝኸይድ። እዚኣ ከዓ ሓቂ እያ። ስለዚ ናትካ ክሬዲት ከዓ ክህበካ ስለ ዝደሊ ብኸምኡ ከዓ የመስግነካ። ግዜ ናትካ ካልእ ሓዲግካ ናብዚ ምምፃኻ፣ ኤነርጂ ናትካ ኣብዚ ምጥፋእኻ። So ኩሉ ግዜ ከዓ ኣይጠልመካን እየ ኣፊ ሓወይ። እንድሕር ተጋጊኻ ከዓ ግልፂ ኮይነ ክነግረካ እየ። ከምዚ ናይዚኦም ዘይኮነስ ደሓን ቀስ ኢለ ክነግረካ እየ። እንድሕር ክፉእ ርእየልካ ክነግረካ እየ። ኩላትኩም ከዓ ከምኡ እንተትገብሩ ምስ ሓሸና፣ ካብ ነንሕድሕድና ንፀራረፍ። ካብ ኩሉ ከዓ እቲ ንእሽተይ ወለዶ እንታይ ኢና ንሓድገሉ ዘለና? እንታይ ዓይነት ባህሊ፣ እንታይ ዓይነት ልምዲ ኢና ንሓድግ ዘለና? ነንሕድካ ከምዚ ዳውን ምግባር ናብቲኦም ካልኦት ከማን ይኸይድ ኣሎ። ተረዲኹምኒ? ስለዚ ብኣና ንጀምር። እቲ ትማሊ ዝተፈጸመ ኸ፣ እቲ ትማሊ ዘሕለፍናዮ፣ እዚ ትማሊ ክሳብ ሕጂ ንበኽየሉ ዘለና ክንመልሶ ዘይንኽእል ከ ኣየተሓሳስበናን? ኣየተሓሳስበናን? እዚ ቆልዓ እዚ እኳ ብሰንኪ ሶሻል ሜድያ፣ ብሰንኪ ሆይ ሆይ፣ ብሰንኪ ፀርፊ፣ ብሰንኪ ዳውን ምግባር ሓደ ካብቲ ምኽንያታት እዩ። ተረዲኻ? ናብዚ ምፍራዱ ወይ ናብኡ ምኻዱ ሕጂስ ይሕዝነኒ። ኤጋል መን ከም ዝኾነ ሰብ ከዓኒ ኩሉ ግዜ ኣፊ ሕጂ ኣይግድሸንን እዩ ገለ ምሽ ይብል፣ ግን ሰብ ምዃኑ ኣይተርፎን እዩ። ሰብ ከዓ ክፍተው እዩ ዝደሊ እምበር ክፅላእ ኣይደልን እዩ። ሰብ ከም ገበነኛ ክተሓዝ ኣይደልን እዩ ኣሕዋተይ። ነብሲ ወከፍ ሰብ ከም ሓደ ቆፅሊ እዩ፣ ቆፅሊ እዩ፣ ፎኪስ እዩ። ተረዲኹምኒ? ስለዚ ፕሊዝ ከምኡ ኣይትግበሩ። ቢት እዚኣ ክሓተኩም ይደሊ። I don't know። ንእግረ መገዲ ሓደ ሓውና እንታይ ይብል ኣሎ መስልኪ? ኣልፋ ዝብል ወዲ ሓገዘና ሕተታ ገለ ይብል ኣሎ። ባይዘወይ ስምዕዮ፣ ምናልባሽ ሕተታ። ኖ፣ ኖ፣ ኣፊ፣ ኣነ ሙስኪን ክኸይድ ኣለኒ፣ ይቕሬታ። ብዙሓት እንዲዮም ክሓቱ፣ ካልኦት ከማን ሓቂ ሓይሽ እዚኣ መናሽማ ምስጉን ብኣሞይ ኣብ ገዛኣ ነይረ። ክንደይ ሰባት ሪአ ኣለኹ፣ ብሌክ ቢዩቲ፣ ክንደይ ዝፈልጦም ዝፈትዎም ሰባት ክሓቱኒ ጸኒሖም። ኣፊ ሓወይ፣ እዚኣ መወዳእታ ክነግረኩም እየ። ኣነ ፎሎ በሉኒ፣ ሳብስክራይብ ግበሩ፣ ገለ መለ ኣይብለኩም እየ ብሓይሊ። ኣነ ዝብለኩም ዘለኹ ብጌጋ ከይትርድዋ፣ ሓግዝዋ ክብል ጸኒሖ ኣፊ። ኣነ ንነብስኹም ሓግዙ እየ ዝብል ዘለኹ። እዚኣ ከዓ ክእርመካ ኣለና ኣፊ። ኣነ ለመና ኣይፈቱን እየ፣ ዝልምን ሰብ ኣይኮንኩን፣ ዝልምን ለመና ኣየድልየንን እዩ። ክልምን ከዓ ተስፋ ይገብር ብሕጂ ከማን ዘየድልየንን ዝኾነ ካብ ዝኾነ ሰብ ማለት እዩ። ካብ ሰብ ተጸባያ ይግበረኒ። ካባኹም ወላ ሓደ ዝጽበዮ የብለይን። እስኻትኩም ግን ክትዓብዩ እንድሕር ደሊኹም፣ ክትፈልጡ እንድሕር ደሊኹም፣ እቲ ቪድዮታት ተቐሪቡ ዘሎ ናይ ዝተፈላለየ ኣርእስቲ ግዜ ወሲድኩም በብሓደ ፈትሽዎ፣ በብ ፕሌይሊስት ፈቲነ ኣለኹ ክትሰርዖ ብቐሊሉ ክትረኽብዎ። ኣበይ ክርከብ ዋይ መን ክደልዮ ገለ ከዓ ኣይብሉኒ። መን ደኣ እሞ ክደልየልካ ባዕልኻ እንድሕር ዘይደለኻዮ? እስከ ኣብኡ ከለኺ ስደድለይ። ኣይሓፍሩን እዮም። ኣነ ክደልየልካ ባዕለይ ሰሪሐልካ ብግዜ ናተይ ገረልካስ ኣይሓፍሩን፣ ኣይሓፍሩን። ኣነስ ይገርመኒ። ኣብኡ ከለኺ ስደድለይ ዶ ዶ እቲ ናትካ ግዜ ካብ እቲ ናተይ ይኸብር ማለት እኳ እዩ። ብዝተዛዋሪ መገድስ ናተይ ግዜ ይኸብር ካብ ናትኪ እትብሉኒ። ስለዚ ፕሊዝ ናይን እስኻትኩም ድላይኩም በሉ እንዶኒ፣ እቲ ፀርፊ ይሪኦ ኣለኹ እንዶኒ፣ ብሎክ ከማን ክገብረኩም ግዜ ይነበረኒ ሎሚ ድማ በዚሕኩም ከዓ ዘይከውን ትፅሕፉ ዘለኹም በትን በትን። ኤኒወይ ብዙሕ ከዓ ፅቡቅ ትፅሕፉ ኣለኹም፣ ንዓኹም ከማን ይሪአኩም ኣለኹ። ኤኒወይ እንታይ ክብለኩም ዝደሊ፣ ሓግዝኒ ገለድልኒ ንዑ እንድሕር እቲ ናይ ኣፊ ሓወይ 1100 ካልኦት ክመፁ እዮም። እዚ ኩሉ ተማሂረሉ እየ፣ ተማሂረሉ እየ። ሕጂ ሪአ ኸ ይሓርቁ ከዓኒ። ናይን ኣነ 2 ዓመት ገይረ ኣለኹ፣ 2 ዓመት ቪድዮ ኣብኡ ኣለኩም። ክሳብ ሕጂ ሎም እንድሕር ዘይረኣኹሞ it's not my responsibility። ቅድሚ ሕጂ ኣብዚ መፅአ ክንድኡ ቪድዮ ስለ ዘይነበረ ምሸት ምሸት ድዩ ኣብ ቀቁሩብ መዓልቲ መፅአ መን ኣለዎ ሕቶ እንታይ ክሕግዘኩም ይብል ነይረ። ሓቀይ ዶ? ዝረኣየኒ ርእኒ፣ ዝኸሰበ ከሲቡ በቃ። ሕጂ ግን ድሕሪ 2 ዓመት ቪድዮታት ክንደይ ምስ ተሰርሐ ሓወይ ወደይ እንታይ ከመይ ክብል ናይን እቲ ቪድዮ 100 ሰብ፣ 300፣ 400 ሰብ እዩ ርእይዎ ዘሎ። ካብዚኦም ከ ከ2 ደቂቕ ዋርዳ። ሕጅስ መን እዩ ዝጋገይ ዘሎ? ኣነ ድየ ዝጋገይ ዘለኹ? ኖ ኖ፣ ግዜ የብለይን ዝብለኩም ዘለኹ ወይ ንስኻትኩም ዕዮ ገዛ ስለ ዘይገበርኩም? ዕዮ ገዛኹም ግበሩ ኣሕዋተይ። ኣነ ማንም ሰብ ኣብዚ ድሕሪ ሕጂ በቃ ፍሉያት ኣፊ ካብ መጀመርያ ኣጆኺ ስለ ዝብለኒ ዘሎ ዌልካም ኩሉ ግዜ። ካልእ ሰብ ግን ኣግሂደ ክብለካ ክስታይ የብለይን ከማን ምሻለካ። It's not fair። እንካን ሃባን ስለ ዘየለ ጽን ኢለ ክሰምዖም ከማን ብዙሕ ዓቕሊ የብለይን ብእውነት። ኣፊ ሓወይ፣ ንሰብ ምትሕግጋዝ ጽቡቕ እንድዩ። እሳቶም ግን ተገልቢጦም ንዓኻ ከም ለማኒ ይቕይሩኻ። ናይን ኣነ ዝልምነኩም ምኽንያት የብለይን፣ ኣይልምን እየ ዘለኹ። ዝተጠቐሞ ይጠቀሞ፣ ሓግዝኒ ግን ዝበሃል የለን። ቡክ ክገብር ዝደለየ ከዓ ቡክ ክገብር ይኽእል እዩ እቲ ግዜ። So don't worry. Yes, I am not worrying። ግን የሕዝነካ በርከ እንታይ ድዮም ዝፅሕፉለይ? እቲ ሽግሮም ይፅሕፉለይ እንዲዮም ገሊኦም። ገሊኦም መብዛሕቶም ዋትሳፕ ናተይ ኣብ ግዜ ዘለኪ ተመለስኒ፣ በቃ ተመለስኒ ዶ ኣብ ግዜ ዘለኪ ከዓኒ ኣብ ግዜ እንድሕር ኣለኒ ኣነ ካልእ ሽሕን ሚእትን ነገር ክገብር ሕሸኒ ካብ ንዘይፈልጦ ሰብ ሽግሩ ክሰምዕ። ሕሰበሉ ሞ ኣብዚ ግዜ እዚ ንባዕሉ ምንኣስ እዩ ኣሕዋተይ። ኣብ ግዜ ሓደ ጉዳይ ኣለኒ እሞ ክሓተኪ ደልየስ ኣብ ግዜ ዘለኪ ሕተትኒ። ርእይቶ ናትክ፣ ርእይቶ ከዓ እዮም ዝቆፅርዎ እቲ ኣፍልጦስ ርእይቶ። ርእይቶ እንድሕር ደሊኻ ኣብ ፅርግያ ከይድካ ኣብቲ H&M፣ ማክዶናልድስ ከይድካ እንታይ እዩ ርእይቶ ናትካ እዚ ወረቐት መፂኒ ዘይትብሎ? እዚ ንባዕሉ ምንኣስ እዩ። ኣተሓሕታ ከማን ክትፈልጡ ኣለኩም። ርእይቶ እንድሕር ደሊኻ ርእይቶ ጥራይ እንደ ደሊኻ ባኺ እቲ ናትካ ኣፍልጦ ብዓቢኡ ትፈትሓሎም ከም ዝኾንካ። ኣብዚኣ ክነግረኪ ፅንሒ፣ ኣብዚኣ። እዚ ስማርትነስ ፅናሕ ሞ። እዎ ፅንሒ ክነግረኪ። ማንኪ እዚ ከምዚ ናይ ህበይ። ፅንሒ ኣብዚኣ እዚ። ደንቆሮ ንዓኻ ደንቆሮ ሓሲቦም እዚኣ ዓሻ ድንሽ ኣበይ ክርዳእ ኢሎም እንዲዮም። እወ ኣብዚኣ እዚ ይብለኪ፣ ፅንሒ እሞ ክነግረኪ። ኣብዚኣ ናይ ዝኾነ ኦፊስ፣ ናይ ዝኾነ ኦፊስ እየ ዝብለኩም ዘለኹ፣ ኢንፎርሜሽን ጋርድ ኣለዉ። በቃ እታ ኢንፎርሜሽን ትልእኸሎም ኣሎ። ክልተ ሓደ፣ ዋን ሃርት ኢና፣ ክልቴና ሓደ ኢና። እንታይ ክልተ ሓደ ትብል ዘለኻ? ዋይ ኣታ እዚ ፍቅሪ ናትና ክስታይ ገይሩሎም ኣሎ። ፍቅሪ ናትና ፀሊኦም ኣሎ። ዋይ ገና ኣፊ ኡፍ ኡፍ ክብለካ እየ ከማን። ክልቴኹም ሓደ ከምዚ ከነኣሰና እኳ ነው ደልዩ። ስለ ኣነ ከማን ዓው ዘብለካ እንዲ እቲ ናትኩም ጠባይ። ይቕሬታ፣ ኣነ ባህሪ ናተይ ዓው ምባል ኣይኮነን፣ ግን ከምዚ ገለ ኤሞሽናል ከዓ እምኒ ኮንኩ ብዓሳይ ኮንኩ፣ ተረዲኻኒ? እምኒ ኮንኩን ኣነ እቲ ዘጓንፈክ ስማዕ እንዶ ሓወይ፣ እዚኣ ከዓ ኩሉ ግዜ ይነግረኩም እንዴ፣ ክሳብ ሕጂ ኣይፀሓፍኩሉን ኣለኹ። ሓደ ክንደይ ኣሽሓት ካሕሳ ረኺቡ ብናተይ፣ ክሳብ ሕጂ ጠሊምኒ። ውዕል ዝገበርናዮ ብቃልና ኣሽሓት ካሕሳ ኣብዚ እንዳበኸየ መፅኡ ኣብዚኣ ላይፍ የተላለዮ፣ ኣብዚኣ ርግምቲ ላይፍ ተላለዮ ኣብ ቅድሚ ሰብ። ብኣምሆይ ጆኒ ከማን መፂ ነይሩ። ጆኒ እወ እሱን ዘኪረዮ ኣለኹ፣ ይሓተኪ ነይሩ፣ ከሊኦሞ ነይሮም፣ እቲ ጉዳይ ዓፂናዮ ኢና፣ ካሕሳ ኣይግበኣካን ኢልና ካስኒ ዓፂና ኢና። ውይ ብኸይ ኣብ ኩሉ እዩ ዝበኪ ነይሩ። ኣብዚኣ በኺለይ ኣነ ከዓ ከምዚኣ ትርእየኒ ማለትስ የደንግፁኻ እዮም ኖ ምሻለካ። ይግበኣካን ፈረቐን፣ ደሓን ደሓን ስደድለይ እሞ ክንሪኦ ኢና። ሽዑ ግን እቲ ጉዳይ ዓቢ ነገር ከም ዝኾነ፣ ከቢድ ከም ዝኾነ ምስ ረኣኽዎ፣ ስማዕ ኣነ ድላይካ ክሕግዘካ እየ፣ ግን እንድሕር ስዒርካ ክስታይ ክንሰማማዕ ኣለና፣ ክንረዳዳእ ኣለና። ተስፋ ኣለዎ፣ ክንድዚ ተስፋ ኣለዎ ኢለዮ። 80 ድየ 90 ኢለዮ፣ ግን ክንሪኦ ኣለና። እንድሕር ስዒርካ ግን ኣነ ከማን ገንዘብ ይደልየ ኢለዮ። በርከ እዚ ቀሊል ጉዳይ ኣይኮነ። ካብ ወርሒ 2 ክሳብ ወርሒ 5 ግዜ ናተይ በሊዕለይ። ኤቭሪ ደይ ከም ወደይ ይድውለለይ ነይሩ። ያ ኤቭሪ ደይ you know you talk too much፣ እስኻ ኺድ እሞኒ እስኻ ከምዚኦም ክፀልኦም you know and then በቃ እቲ ጉዳይ ምስ ተዓፀወ ክስታይ ኢሉ you know ኣይምልከተክን እዮም ዓይነት። So ሕጂ ኣፊ ንዕፀዎ ኩላ ክስታይ ሓቂ ሓሽ። ሕራይ ክብረት ይሃበለይ ስለቲ ኣብዚ ኩላህና ንዘናጋዕ ፀናሕና። ፎሎው ናይ ምባል ተኽእሎ በዓል ሞያ ምስማዕ ቀሊል ኣይኮነን። ካብኡ ተመርኩስካ ነብስኻ ምኽኣል ከም ዘሎ ሰብ ሞያታትና ኣይንንዓቕ ኣይነባሳጩ። ናቲ ብሎክ ገይረኪ ኣለኹ ናቲ። እወ ሰብ ሕጂ ክብረት ኣለዎ። እዚኦም ክፉእ እዛ ሓፍትና ሞያ ኣለኒ። ኔጋቲቭ። ኣብ ቆልዑት ምጥርናፍ፣ ኣብ ቆልዑ፣ ኣብ ፍትሕ፣ ኣብ ወረቃቅቲ፣ ኣብ ዝተፈላለየ ክእለት ኣለኒ ዝብለካ ብቋንቋኻ ሓፍትኻ ምቃል ጎድንኻ። ኣብቲ ቪድዮ ኣለዎም፣ ኣብቲ ቪድዮ ኣለዎም። ሓንቲ ላ ኤክስትራ ቪድዮ ከምኡ ዝሰራሕኽዋ፣ ፕሊስ እሳ ረኣይዋ። እሳ ከይረኣኹማ ከዓ ከይትሓቱኒ። ገሊኦም እዚ ናይ ሰበይቶም ከምፁ ገለመለ እዚኢታት ቀሊል ኣይኮነን ንዓይ። ኣሎ ኣርእስትታት ከቢድ ዝኾነ፣ እቲኣ ቪድዮ ርኢኹም ቡክ ክገብር ይደልየ ትብል ኦዳ ጋኔክስ ኖ። ግርም፣ ሕራይ፣ ክብረት ይሃብና። ፅንሕና። ታሕቲ በዚሑ ኣሎ። ክብረት ይሃበለይ ክብርቲ ሓፍተይ፣ ኣጆኺ ኣጆግና። ፈለው ክንመፅእ ከለና ኣብዚ ገዛ ረኢና እቱና ንዕልል ኢና። ቀዳማይ። ኣብ ህዝቢ ከዓ ሓሳብ ክትሸጥዮ ትምህርቲ ዝቐሊል ኣይኮነን። ትምህርቲ ተማሂርካዮ ጥራሕ ስቕ ምባል እንተዘይሰሪሕካሉ፣ እንተዘየቢልካሉ፣ ሕብረተሰብካ እንተዘይጓሲኻሉ ካልእ ስንፍና ስለ ዘኸትል በብሞያና ንኺድ። ፅቡቕ እዩ። እቶም ንፀርፈኩም ሰባት እውን ክትቁጥዑ ትኽእሉ እምበር ኣብቲ ጌጋታት ናይቲ ህዝቢ ኢና ንፃረፍ። ንሕና ንውልቀ ሰብ ትፀርፉና ከለኹም ብውልቂ፣ ካብ ብጀነራል ዝፀርፍ ብውልቂ ዝፀርፍ ሰብ ከዓ ኣብ ናይ ዓመፅ ሲቪላዊ ሕጊ እውን ኣለኩም ኣብኡ። ትፀርፉና ከለኹም፣ ክንፀርፈኩም ከለና ኩሉ መገድታት ኣለዎ። ዓመፅ እዩ ዝበሃል እዚ። ዓመፅ ስለ ዝኾነ ንሕና ከዓ ሞያና ናይ ፀርፊ ናይ ገለመለ ስለ ዝኾነ መን ተዓማፂ መን ዓማፂ ስለ ንፈልጥ፣ ከም በዓል እዛ ብርኽቲ ሓፍትና ከዓ ትጋገ ኣለኹም በሉና፣ ኣብቲ ክንጋገ ከለና ኣብዚ በሉና። ክብረት ይሃበለይ፣ ሰናይ ምሸት ይግበሮ። ኣፊ thank you። ሓንሳብ ከይትወርድ እሞኒ ሓንሳብ ኣፍየ እዚኣ ጥራይ ሓንቲ ሴንተንስ ክብል ይኽእል። እንታይ ከዓ ኣብዚ ቀረባ ግዜ እዚ እቲ ጉዳያት ኩሉ ክቕይሮ እንድየ፣ ሕጂ 2 ዓመት እኩል ክስታይ ገይረ እንድየ። ኣብ ከምኡ ኢሜይልስ ክሰደልኩም ትደልዩ ኣብዚኣ ዘለኹም ኣሕዋተይ፣ ብሕጂ ኩሉ ግዜ ሓድሽ ኒውስ እንድሕር ኣሎ፣ ብሬኪንግ ኒውስ፣ ገለ ኣገዳሲ ኣነ ዝገብሮ ዘለኹ ሓሳባት ኣለኒ። ብሓፂሩ ብዙሕ ነገር ክገብሮ ዝደሊ ብሕጂ ዘገድሰኩም እንድሕር ኮይኑ ብሬኪንግ ኒውስ ናተይ ኣብቲ ፕሮፋይል ናትኩም ከይድኩም፣ ኣፊ ስኻ ከማን ኣብኡ እተዊ ካብ በጃኻ ናይ ግድን ካብቲኦም ቀዳሞት ኣብኡ ከይድኩም ሳብስክራይብ ግበሩ። እቲኣ ኢሜይል ናትኩም ጥራያ ተድልየኒ። ሽዑ ትኽ ኢላ ኢሜይል ክትበፅሓኩም እያ። እቲ ዘሎ ጉዳይ ኣብ በቲ ናተይ ፕሮግራም ኣብኡ ክትሳተፉ እንድሕር ደሊኹም ከዓ ዌልካም። ብሓንሳብ ክንዓቢ ከዓ። ኣብዚ ዘሎ ኢሜልኪ ኣብዚ ኣሎ ዶ? እያ እያ፣ ኣብቲ እንታይ ኢኻ ትገብር መሲልካ፣ ኣብቲ ቲክቶክ ፕሮፋይል ከይድኩም ሶ ኣብኡ ሳብስክራይብ ትገብር ኢሜይል፣ ሽዑ I will send you newsletter. We keep connected, yeah. And then anytime ሓንሳብ ኣብ ሰሙን ድዩ ክልተ ግዜ ኣብ ሰሙን ድየ ኢሜይል ክሰደልኩም እየ ኣገደስቲ ጉዳያት ዝብሎ። ክጠቕመኩም ከዓ ተስፋ ይገብር። I hope ብሓንሳብ ኮይና ክንዓቢ፣ ንፅቡቅ ክኸውን፣ ፖዚቲቭ ቫይብ ክንፈጥር። ያ በቃ እዚ እየ ዝደሊ። ብሩክ ምሸት። Thank you ኣፊ። ኣሜን። ባይ። ኣሜን። ንኩላትና ባይ። ባይ ባይ።